ኦኬ። ከመይ ውዒልኩም ሰማዕትና? ኣቐዲመ ንፕሮፌሰር ኪዳነ መንግስተኣብ ዕድመና ኣኽቢሩ ናብዚ መኣዲ ዘተ ስኒት ንመንእሰያት ንምሕያል ዝካየድ ዘሎ ዘተ ፍቓደኛ ኮይኑ ብምምፅኡ ብሽም ኣዳለውትን ብሽም ሰማዕትን ከመስግኖ ይፈቱ። ስለዚ የቐንየልና ፕሮፌሰር ኪዳነ። ዕላማ ናይዚ መኣዲ ዘተ መንእሰያት ንምሕያል እዩ። መንእሰያት ምሕያል ማለት እቶም መንእሰያት ናይ ትምህርቲ ዕድል ዘይረኸቡ፣ ንሕና እቶም ኣቐዲምና ብዝተፈላለየ ምኽንያት ናይ ትምህርቲ ዕድል ዝረኸብና፣ ተመክሮ ዘለና፣ እቲ ፍልጠትናን ተመክሮናን ነዞም ንኣሽቱ መንእሰያት ኣሕዋትና ንምትሕልላፍ እዩ። ስለዚ ክተሓላለፍ እቲ መልእኽቲ፣ እቲ ተመክሮ፣ እቲ ፍልጠት፣ ንሳቶም ከዓ ነዚ ካባና ተማሂሮም ከዓ ዓጢቖም ሃገር ንምውሓስ ኣብ ዝግበር ቃልሲ ኣበርክቶኦም፣ እቲ ካብኦም ዝፅበ ኣበርክቶ ንክፃወቱ ንምሕያሎም ዝዓለመ እዩ። ስለዚ ኩሉና ከም ንርድኦ መንእሰይ መንኮርኮር ናይ ለውጢ እዩ። ስለዚ ንመንእሰይ ንምሕያል ዝካየድ ፃዕሪ ኩሉ ሃገር ንምህናፅ፣ ሕብረተሰብ ንምህናፅ፣ ቁጠባ ሃገር ኣብ ምምዕባል ዝግበር ቃልሲ ኣካሉ ጌርና ክንሪኦ ይግባእ ይብል። ስለዚ የቐንየለይ ፕሮፌሰር ኪዳነ። ስለዚ ናብ ቀንዲ መደብና ክንኣቱ ኢና። ናይ ሎሚ ክቡራት ኣጋይሽና፣ ናይ ሎሚ ኣርእስቲ ሒዙልና መፂኡ ዘሎ ፕሮፌሰር ኪዳነ ኣስተምህሮ ክበና እዩ። እቲ ኣስተምህሮ ግን መታን ህይወት ክህልዎ ናብ ሓባራዊ ዘተ ገፅና ክንልውጦ ኢና። ስለዚ ንፕሮፌሰር ኪዳነ 75 ሚእታዊት ናይዚ መድረኽ ንዓኻ ክበካ እየ። ኣነ 25 ሚእታዊት ጥራሕ ተፈቒዳትለይ ዘላ። ስለዚ ኣብ መንጎይን ኣብ መንጎኻን ክኸውን እዩ እቲ ዘተ። ካብዚ ኣነ ንስኻን ንገብሮ ዘተ ከዓኒ ሰማዕትና ክመሃሩ ተስፋ ንገብር። ሕቶታት እንተ ደኣ ኣልዩኒ ክሓተካ እየ። እዚኣ ናይ ሎሚ ቀዳመይቲ ክፋል ክትኸውን እያ። ነዚ ሎሚ ዝገበርናዮ ቀዳማይ ክፋልን ንዝመፅእ ዘሎ ቀዳም ከዓ ከም ሎም መዓልቲ ካልኣይ ክፋል ሒዝና ምስ ፕሮፌሰር ኪዳነ መንግስተኣብ ክንቀርብ ኢና። እቲ ኣርእስቲ ገፊሕ እዩ፣ ብጣዕሚ ሰፊሕ ስለ ዝኾነ ብሓደ መዓልቲ ጭፍለቕ ጭፍለቕ ኣቢልናዮ ምኻድ ስለ ዘይከኣል ናይ ግድነት ኣብ ክልተ ክንከፍሎ ተሰማሚዕና ምስ ፕሮፌሰር ኪዳነ። ስለዚ እንደገና ደጊመ ፕሮፌሰር ኪዳነ፣ ንህዝብኻ ንየሕዋትካ ኣፍልጦኻን ክእለትካን ንምትሕልላፍ ትገብሮ ዘለኻ ፃዕሪ እንደገና ደጊመ የመስግን። ካልኣይ ግዜ ብምሕታትና እሞ ንዕኡ ከዓ ተቐቢልካ ስለ ዘለኻ እውን የመስግን። ሕጂ ናብ ቀንዲ ጉዳይና ክንኣቱ ኢና። እዛ ናይ ሎም መዓልቲ መደብ ኣብ ሰለስተ ክንመቕላ ኢና። ንሳ እውን መታን ህይወት ክህልዋ ኣብ መንጎ መንጎ ከዓኒ እንዳ ከይነውሐ ከሎ ሕቶታት ዘለና መታን እንዳፃረና ክንከይድ፣ እታ ቀንዲ ኣርእስቲ ምኽባር ሕብረተሰብኣዊ መንነታት ኣብ ህንፀት መንግስቲ። መንግስቲ ክንሃንፅ ኣለና ይግባኣና። ምክንያቱ ከም ሃገርን ከም ህዝብን እቲ ንደልዮ ብምሉእ እቲ ንምነዮ ከነማልኦ እንተ ደኣ ኮይና ናይ ግድነት ሃገር ክንሃንፅ ክንክእል ኣለና። ሃገር ክንሃንፅ ከዓኒ እቲ ውሁብ ዝኾነ ኩነታት ኣብ ባይታ ኣሎ። እቲ ውሁብ ኩነታት ከዓኒ እቲ ሕብረተሰብና ብዙሕነት ኣለዎ። እዚ ብዙሕነት እዚ ከመይ ጌርና ነዚ ውሕነት እዚ ኣኽቢርና መስርሕ ህንፀት ሃገር ከዓ ነካይድ ኣብ ትብል እዩ ፕሮፌሰር ክተሓጋገዘና ኣስተምህሮ ክህበና እዩ። ኣብ ክንዳኹም ኮይነ ሕቶታት ዘለኒ ክሓትት እየ። ሎሚ ኣብዚ ብወገነይ ዘይተሓተተ ሕቶታት ኣብ ፌስ ቡክ ብቐጥታ ይተሓላለፍ ስለ ዘሎ ኣብኡ መልእኽትታት እንተፅሒፍኩም ካብኡ ኣኪብና ከዓኒ ኣብ ዝመፅእ ዘሎ ሰሙን ናይ ሰማዕትና ሕቶታት ኢልና እውን ከነቕርበሉ ክንፍትን ኢና። የቐንየለይ። ስለዚ እቲ መድረኽ ናብ ፕሮፌሰር ኪዳነ ከመሓላልፎ። ፕሮፌሰር ኪዳነ፣ መድረኽ ናባኻ። የቐንየለይ ሰንጋል። ኣነ እውን ብሕልፊ ብሕልፊ ምስ መንእሰያት ኣብ ዘራኽብ ዓውዲ እዚ ዕድመ ዝገበርኩምለይ ብጣዕሚ ከመስግን ይደሊ። ንስኒት ብምልኡ፣ ነቶም ኣዳለውትን ብጣዕሚ ከመስግን ይደሊ። ናይ ሎሚ ፈተና መቸም ከምቲ ሰንጋል ዝበሎ ምኽባር ሕብረተሰባዊ መንነታት ኣብ ህንፀት መንግስቲ እያ እታ ኣርእስቲ። ኣብዛ ኣርእስቲ እዚኣ ብዙሓት ቃላት ኣለዋ። እተን ቃላት ከዓ ዝተፈላለየ ምስጢራት ዘለወን ክኾና ክእላ እየን። ስለዚ ምእንቲ ክንረዳዳእ ነተን ቃላት ትርጉመን እንተወሓደ ነዚ ዘተና፣ ነዚ ናይ ሎማዓንቲ ዘተና መረዲእ ዝኾነና ወይ ድማ ብዝተፈላለ መገዲ ከይንትርጉመ ነቲ ቃላት፣ ነተን ቃላት ክገልፀን ክፍትን እየ መጀመርታ። እምበኣር እተን ኣገደስቲ ቃላት ዝበልክወን ኣብዚ ናይ ሎሚ መዓልቲ ዘረባና ምናልባት እንተገለፅክወን ክጠቕማና እየን ዝብለን፣ መጀመርታ ሃገር፣ ካልኣይ እቲ ብእንግሊዝ ስቴት ንብሎ፣ ብትግርኛ ሓንሳብ ዳውላ በሃል፣ ሓንሳብ ሓንሳብ መንግስቲ ንብሎ፣ ግን መንግስቲ ዝበሃል ከ ኣለና። ስለዚ መንግስትን እቲ ስቴትን ወይ ድማ ስቴት ኤንድ ጋቨርንመንት ሓደ ኣይኮነን። ስለዚ ፍልይ ኣቢልና ምእንቲ ክንሪኦ ናይ ክልቲኡ ምስጢር ክገልፆ ክፍትን እየ። ሳልሳይ ስቴት ቢልዲንግ ትብል እታ ርእስትና ወይ ድማ ህንፀት ሃገር። ህንፀት ሃገር ክንብል ከለና ከዓ ናይ ብሄራት መንነታት ስለ ዘሎ ብሄርን ሃገርን ፍልልዩ፣ መንግስትን ዳውላን ፍልልዩ ኣፀቢቕና እንተተገለፅናዮ ምናልባት ነቲ ዘተና ክጠቕሞ ክእል እዩ፣ ከይንደናገር ማለት እዩ። ካብኡ ቀፂለ ነዚኣተን ቃላት እዚአን ምስ ገለፅኩ፣ እቲ ህንፀት ሃገር ክንብል ከለና ምስቲ ናይ ምክባር ናይ ሕብረተሰባዊ መንነታት ክንብል ከለናን ክልተ ቃላት ዘጣመረ እዩ። በቲ ሓደ ናይታ ዳውላ ህንፀት ክኸውን ይኽእል እዩ። ህንፀት መንግስቲ ክንብል ከለና ናይታ ዳውላ ህንፀት ክኸውን ይኽእል እዩ። ካልኣይ ህንፀት ናይታ መንግስቲ ንብላ ክኸውን ይኽእል እዩ። በቲ ሓደ ወገን ድማ እቲ ናይ ብሄራታት መንነት ርኢና ናይ ኩለን መንነታት ርእይቶአን ጠቕምታተን ባህላተንን ኩሉ ንምኽባር ማለት ክኸውን ይኽእል እዩ። ስለዚ ዝተፈላለየ ቃላት ኣብ ሓሳብ ነደራርቦ ዘለና ኮይኑ ይስምዓኒ። ነዚ ክፈላልዮ ክፍትን እየ። ካልእ ናይ መንነት ምክብባር ብኸመይ ጌርካ እዩ ክኽበር ዝኽእል? ናይ መንነት ፍለያትን ዕላማን ጥቕምታትን ክፈላለ ስለ ዝኽእል ከመይ ጌርካ እዩ ንኹሉ ብሓባር ከተኽብሮ ትኽእል ዝብል ሕቶ እውን ክመፅእ እዩ። ኣብዚ ነዚ ሕቶ እዚ ንምምላሽ ከዓ ምናልባት ናይ ዴሞክራሲያዊ ስርዓት ክመፅእ ስለ ዝኽእል ዴሞክራሲ እንታይ ምዃኑ እውን ክገልፆ እየ ማለት እዩ። ስለዚ ኣብ መጀመርታ ን5 10 ደቂቕ ዝኸውን ነዘን ቃላት እዚኣተን ክገልፅ ዕድል ክትቡኒ ደስ ይብለኒ። ምናልባት እኔ ከምዚ ዝበልክዎ፣ ከምዚ ትሪእዎ ዘለኹም ሃገር እንታይ ምዃኑ፣ ዳውላ እንታይ ምዃኑ፣ ብሄር እንታይ ምዃኑ፣ መንግስቲ እንታይ ምዃኑ፣ ህንፀት መንግስቲ ወይ ህንፀት ሃገር ክንብል ከለና እንታይ ምዃኑ፣ መንነታት ክንብል ከለና እንታይ እዩ፣ ናይ መንነታት ፍልልያት ምኽባር ማለት ከ እንታይ ማለት እዩ፣ ዴሞክራሲ ከ እንታይ ማለት እዩ፣ እዚኣተን ክገልፅ እየ ከምቲ ዝበልኩኹም። ምናልባት እምበኣር ናብታ ናይ ነዘን ፍልልያት እዚኣተን ንምርዳእ ነዛ ትርእይዋ ዘለኹም ስእሊ ሒዘ ቀሪበ ኣለኹ። እዛ ስእሊ ከም ትርእይዋ በታ ናይ መጨረሻ ናይ ወሰን ዘላ ፃዕዳ ክስታይ ብኣ ክጅምር። እዚ ከም ሃገር ገርና ክንሪኦ ንኽእል። ሃገር ምስ ህዝባ ማለት እዩ፣ ምስ መሬታ ኩሉ፣ ሃገር ክንብል ከለና መቸም ዝተወሰነ ዶባት ዘለዋ፣ ናይ ባዕላ መንግስቲ ዘለዋ፣ ብካልኦት ሃገራት ከዓ ከም መንግስቲ ትፍለጥ ማለት እንድዩ። እዚኣ እታ ሃገር ንበላ እዛ ናይ መጨረሽታ ወፃኢ ዘላ። ድሓር እታ ነቑጣ ነቑጣታት ዘለዋ እታ መንጎ ዘላ ክንሪኣ ከለና እዚ ብናይ ፖለቲካ ክስታይ ማለት እዩ። ንኣብነት ፖለቲካል ፓርቲታት ዝሰርሓሉ ወይ ድማ ሲቪካዊ ኦርጋኒዜሽናት ዝሰርሓሉ ዓውደ ፖለቲካ ማለት እዩ። እታ ስቴት ክንብል ከለና እዘን ቀጠልያ ትርእይወን ዘለኹምን እታ ኣብ ማእከል ዘላ ሰማያዊት ክፋላት ክትርእይወን ከለኹምን ንኹላ ብድምር እያ እታ ስቴት ትበሃል። ሕጂ ስቴት ክንብል ከለና ዝተፈላለዩ ኦርጋኒዜሽንስ ወይ ድማ ጨንፈራት ሓቢረን ንሃገር ዘካይዳ ንሃገር ዘመሓድራ ማለት እዩ። ሕጂ እዚኣተን ንሃገር ዘመሓድራ ነናተን ሓላፍነት ኣለወን ማለት እዩ። ንኣብነት ምክልኻል እንድሕር ኢልና ወይ ቢሮክራሲ እንድሕር ኢልና ወይ ላዕለዋይ ቤት ፍርዲ እንድሕር ኢልና ወይ ማእከላዊ ባንክ ወይ ድማ ብሄራዊ ባንክ እንድሕር ኢልና ነናተን ሓላፍነት ዘለወን እየን። እታ ብሄራዊ ባንክ ንብላ ናይ ሃገር ገንዘብ እያ ትቋፃፀር። ብዛዕባ ናይ ሃገር ገንዘብ ዝርኢ ኩነታት ንሳ እያ ወሳኒት ማለት እዩ። ኣብዚ እተሕልፎ ውሳኔ ካብ መንግስቲ ወይ ድማ ካብቲ ኣስፈፃሚ ኣካል ንብሎ ናይ መንግስቲ ነፃነት ኣለዋ ማለት እዩ። ኣብቲ ናታ ተግባራት እታ ኣስፈፃሚ ትበሃል ናይ መንግስቲ ኣካል ተፅዕኖ ክትገብረላ ኣይትኽእልን እያ ማለት እዩ። ሕጂ እንድሕሪ ርኢኹመን እዚኣተን ብእንግሊዝ ስለ ዝኾነ ምናልባት እዚ ኤግዘካቲቭ ማለት እዩ ኣስፈፃሚ፣ እዚ L ዘሎ ሌጅስሌቸር ማለት እዩ። እዚ ሃገራዊ ባይቶ ጀነራል ኣሰምብሊ ሃገራዊ ባይቶ ማለት እዩ፣ ሕጊ ሓጋጊ ማለት እዩ። እዛ J ዘላ ከዓ ጁዲሻሪ ማለት እቲ ናይ ቤት ፍርዲ ስርዓት እዩ ማለት እዩ። ሕጂ እዚኣተን ነናተን ሓላፍነት ኣለወን። ከምኡ ድማ እተን ኣብ ወፃኢ ሓደ ክልተ ሰለስተ ኢለየን ዘለኹ ናይ ምክልኻል፣ ላዕለዋይ ቤት ፍርዲ፣ ሃገራዊ ባንክ እዚኣተን እውን ነናተን ሓላፍነት ኣለወን። ሕጂ እታ ስቴት ትበሃል ካብታ መንግስቲ ትፈልያ እንታይ እዩ? እታ መንግስቲ ንብላ እዛ ማእከል ዘላ ሰማያዊት እያ። ኦኬ፣ ኣብ ገሊኡ ገሊኡ ፅሑፋት እኳ ከነንብብ ከለና ምናልባት እታ መንግስቲ ኢሎም ዝፅውዕዋ ነታ ኣስፈፃሚ ጉዳይ ማለት እዩ። እተን ካልኦት ጨንፈራት ናይ መንግስቲ ናይታ ዳውላ ንብላ ስቴት ትበሃል ብእንግሊዝ ናታ ጨናፍር እየን ማለት እዩ። ስለዚ እዚ ንምንታይ እየ ከምዚ ገይረ ዘረድኦ ዘለኹ? ድሓር ኣብ ደሞክራሲ ገለ ክንሓልፍ ከለና ክርዳእና እዩ። ነነፍሲ ወከፈን ሓላፍነት ኣለወን። ኣብቲ ዝገብርኦ ሓላፍነት ድማ ነፃነት ኣለወን ማለት እዩ። ሕጂ ነፃነት ስለ ዘለወን ነነፍሲ ወከፈን ተሓተቲ ይኾና ማለት እዩ። ሕጂ እዚ ሓጋጊ ኣካል ወይ ድማ ሃገራዊ ባይቶ ነቲ ዝፈፃሚ ኣካል ክሓቶ ጠያቂ ክኸውን ይኽእል እዩ። ኩለን ነንሕድሕደን ተጠያየቕቲ እየን ዝኾና ማለት እዩ። ስልጣን ከዓ ፋሕ ዝበለ እዩ። እዚ ሕድሕድ ምቁፅፃር ክንብሎ ንኽእል ዶ? ሕድሕድ ምቁፅፃር ይገብራ? እወ፣ ሕድሕድ ምቁፅፃር ይገብራ። እቲ ስልጣን ድማ ኣብ ብዙሕ ቦታታት ዝተዘርግሐ እዩ። ኣብ ሓደ ሰብ ወይ ድማ ኣብ ሓደ ኦርጋኒዜሽን ዝተደራረበ ኣይኮነን። ሕጂ እቲ ስልጣን ፋሕ ስለ ዝበለ ነንሕድሕደን ከዓ ክቋፃፀራ ስለ ዝኽእላ ኣብ መንጎአን እዚ ሆሪዞንታል ኣካውንታቢሊቲ ናይ ምጥያቅ ክስታይ ኣለወን፣ ሓይሊ ኣለወን ማለት እዩ። ሕጂ እምበኣር እዚኣ ንደሞክራሲያዊ ኣቢሉ ዝመርሕ ኣሰራርሓ ወይ ድማ ስርዓት ናይ ዳውላ ማለት እዩ። ከምቲ ቅድም ዝበልክዎ ዳውላን መንግስትን ደባሊቕና ስለ ንጥቀመሉ ምናልባት ከደናግረና ክእል እዩ። ግን እታ መንግስቲ ሓንቲ ጨንፈር ካብተን ናይ ዝተፈላለያ ናይ ዳውላ ጨናፍር እያ ማለት እዩ። ሓንቲ ኣካል እያ። እተን ስቴት ንብለን ግን ብዙሓት ኣካላት እየን ማለት እዩ። ብዙሓት ጨናፍር እየን። ሓቢረን ከዓ ነነፍሲ ወከፈን ሓላፍነት ስለ ዘለወን በበቲ ሓላፍነት ናይ ኩለን ተጠቓሊሉ ሓቢሩ ነቲ ሃገር የካይዳ ማለት እዩ። እዚ ንደሞክራሲያዊ መገዲ ዝመርሕ ክስታይ እዩ ማለት እዩ። ሕጂ ኣብዚ እንድሕሪ ተመሊስና ናብዚ ናይ ሰፊሕ ህዝቢ ዝበልክዎ ዓንተቦ፣ እቲ ሰፊሕ ህዝቢ ድማ ኣብ ዝተፈላለየ መንነታት ዘለወን ብሄራት ኣለዋ ማለት እዩ። ኣይኮነን ዶ? ንኣብነት ከምዚ ኣብ ኤርትራ ካብ ቢለን ጀሚርና ናብ ሻሆ፣ ናብ ብሄረ ትግርኛ፣ ናብ ራሻይዳ፣ እዘን ትሽዓተ ብሄራት ሕጂ ኣብዚ ናይ ህዝቢ ክስታይ ቦታ ዝተፈላለያ ብሄራት ኣለዋና ማለት እዩ። ሕጂ እታ ብሄር ትብል ቃል ኔሽን ካብታ ስቴት ኢለ ዓንተቦ ክገልፃ ዝፀናሕኩ ዝተፈላለያ እየን። እታ ስቴት ኣብ ናይ ምምሕዳር ሓላፍነት እዩ ዘለዋ። እተን ብሄራት ግን ክፍሊ ህዝቢ እየን። ጨናፍር ናይቲ ህዝቢ ማለት ብሄራት፣ እቲ ህዝቢ ትሽዓተ ብሄራት ስለ ዘለዎ ኣብ ኤርትራ፣ እተን ብሄራት ንብለን እዘን ትሽዓተ ክፍሊ ናይቲ ህዝቢ እየን። ሕጂ ኣካላት ናይቲ ህዝቢ። እወ፣ ኣካላት ናይቲ ህዝቢ እየን። ብሄራት ንብለን ኤርትራ ትሽዓተ ብሄራት ኣለዋ ንብል። ሕጂ እዚኣ ኣብ ደገ ዘላ ጻዕዳ ዓንኬል ናተን ቦታ እየ ንመረዳኢ እየ ጽሒፍ ገይረያ ዘለኹ ማለት እዩ። ሕጂ እተን ብሄራት ንብለን ኣብ ዘለዋ ትሽዓተ፣ እዚ ናብ ትሽዓተ እንተመቒልናየን ብሄራት ናይ ኤርትራ ኮና ማለት እዩ። ሕጂ እዘን ኩለን ብሄራት እዚኣተን መንነት ነናተን መንነት ኣለወን። መንነተን ክብል ከለኹ እንታይ እዩ? ምናልባት ናይ ወለዶ ንብሄረ ትግርኛ ዝወለደ፣ ንብሄረ ቢለን ዝወለደ በበይኖም ክኾኑ ይኽእሉ እዮም። ስለዚ እቶም ብሄረ ቢለን ኩሎም ዝተፈላለየ ዓድታት ዘለዉ ጨንፈርና ኣቦና መበቆሊ ኣቦና ሓደ እዩ ክብሉ ይኽእሉ ይኾኑ። ቋንቋኦም ሓደ እዩ። ዝቕመጥሉ ቦታ ናቶም ቦታ ኣለዎም ማለት እዩ። ባህሊ እውን ናቶም ክህልዎም፣ ካብቶም ካልኦት ቁሩብ ፍልይ ዝብል ባህሊ ክህልዎም ይኽእል እዩ። ሕጂ እዘን ትሽዓተ እዚኣተን ብሄራት ዝበልናየን ዝተፈላለየ ባህሊ ክህልወን ይኽእል፣ ዝተፈላለየ ታሪኽ፣ ዝተፈላለየ ወለዶ ወይ መበቆል ኣለወን። ምናልባት ጥቕመን እውን ዝፈላለ ክህሉ ይኽእል እዩ። ኣብ ጥቕሚ ጉዳይ ክፈላለያ ይኽእላ እየን። ርእይቶ እውን ዝተፈላለየ ርእይቶ ክህልዋ ይኽእላ እየን። እቲ ዓንተቦ እምበኣር ናይ ኩለን ጥቕምታት ምኽባር፣ ናይ ኩለን መንነት ምኽባር ክንብል ከለና፣ እቲ ፖለቲካ ስርዓት ንምስርቶ ንናይ ኩለን ጥቕምታት ዘኽብር፣ ነቲ ጥቕምታተን ብምኽባር ከኣ ንኹለን ዘሕብር ሃገረ ኤርትራውነት፣ ናይ ኤርትራውነት ሓባርነት ስለ ዘለወን፣ ጥቕምታተን፣ ርእይቶታተንን፣ ሃይማኖታተንን፣ ባህላተንን ኩሉ እንዳኽበረ፣ ተሓቋቒፈን ክነብራ፣ ሃገራውነተን ዘማዕብል ስርዓት ንምስራት ማለት እዩ። ስለዚ እታ ዓንተቦ ኔሽን ቢልዲንግ፣ ህንፃ ሃገር ወይ ህንፃ መንግስቲ ዝበልናያ፣ ነዚኣተን ናይ ኩለን መንነት ኣኽቢርካ ኣብ ሓደ ምሕቋፍ ማለት እዩ። ንሱ እቲ ሓደ። በቲ ሓደ ወገን ግን እቲ ስቴት ቢልዲንግ ዝበልናዮ ካልእ ክኸውን ይኽእል እዩ። ንሱ እንታይ ማለት እዩ? ንኣብነት እዚ ስርዓት እዚ ዝበልክዎ፣ ዝተፈላለያ ስርዓት ኣለዋና፣ ዝተፈላለያ ጨንፈራት ኣለዋና ናይ መንግስቲ ወይ ድማ ናይታ ዳውላ። ሕጂ እዘን ዝተፈላለያ ጨንፈራት መሰለን ስልጣነን፣ ኣብ ንሕድሕደን ተጠያቕነት ንኽህልወን ዘበርትዕ መሰረት ምግባር ማለት እዩ ስርዓት። ሕጂ ንኣብነት እታ ሌጅስሌቸር በታ ሓጋጊት በቲ ኣስፈጻሚ ከይትጽቀጥ ወይ ድማ እታ ናይ ፍርዲ ስራሓ በቲ ኣስፈጻሚ ኣካል ከይትጽቀጥ፣ ወይ ድማ እታ ብሄራዊ ባንክ ዝበልናያ ወይ ሃገራዊ ባንክ ዝበልናያ በቲ ፕረሲደንት ወይ በቲ ኤግዘካቲቭ ከይትጽቀጥ መሰለን ዝተሓለወ ኮይኑ ናይ ነንሕድሕደን ተጠያቕነት ዘኽብራ ማለት እዩ። እዚ ስርዓት እዚ ንምምስራት፣ ነዚ ስርዓት እዚ ንምብርታዕ፣ ደሓር ድማ ነታ ናይ ስቴት ክእለታት፣ ንኣብነት ንህዝቢ ትህቦ ኣገልግሎታት ብግቡእ ምእንቲ ከተበርክት፣ እዚ እውን ስቴት ቢልዲንግ እዩ። ኦኬ? ስለዚ በቲ ሓደ ነታ ዳውላ ንብላ ዘለና ነዚኣተን ዝተፈላለዩ ጨንፈራተን ኣበረታቲዕካ ነንሕድሕደን ዝቆጻጸራሉ ስርዓት፣ ጽፉፍ ዝኾነ ስርዓት ንምምስራት፣ ንሱ ሓደ ስቴት ቢልዲንግ ንብሎ ማለት እዩ። ህንጻ መንግስት፣ ናይ መንግስቲ ህንጻ ወይ ድማ ናይ ዳውላ ህንጻ ንብሎ ማለት እዩ። በቲ ዓንተቦ ዝበልክዎ ከዓ ነተን ዝተፈላለያ ብሄራት ከዓ ጠቕመንን ባህለንን ኣኽቢርካ ከተተሓቋቁፈን ሃገራውነተን ከተበርትዖ ንሱ ከዓ ሓደ ስራሕ እዩ ማለት እዩ። ስለዚ ክልተ ስራሕ ኣለና። ክደግሞ፣ ክልተ ስራሕ ኣለና። እቲ ሓደ ስራሕ ነተን ናይ መንግስቲ ጨንፈራት እቲ ዝግበአን ሓላፍነት ብግቡእ ንክገብራ፣ ንክፍፅማ ዘድልየን ነፃነት ሂብካ ኣብ ነንሕድሕደን ርእሰ ተቋፃፀርነት ምእንቲ ክህልወን ነዚ ስርዓት እዚ ንምብርታዕ፣ ስቴት ቢልዲንግ፣ ህንፃ መንግስታዊ ስርዓት ክንብሎ ንኽእል። ንሱ ሓደ እዩ። እቲ ካልኣይ ግን ነተን ብሄራት እቲ ርእይቶአንን ባህለንን ጥቕመንን ኣኽቢርካ ንኹለን ዘተሓቋቁፍ ኣመሓደራ ስርዓት መስሪትካ ንሃገራውነት ምልዓል ማለት እዩ። ሃገራውነት ንምብርታዕ ወይ ድማ ንምህናፅ። ስለዚ እዘን ክልተ ስራሓት እዚኣተን ኣፀቢቕና ክንርድአን ኣለና። ዝተኣሳሰራ እየን። እቲ ናይ መንግስታዊ ስርዓት እንድሕሪ ፅቡቕ ዘይተፃፊፉ ነተን ብሄራት እውን መንነተን ከተኽብረለን ኣይትኽእልን ኢኻ። እተን ብሄራት መንነተን ኣኽቢርካ እንተዘይተሓቋቂፍካየን ከዓ ነቲ ናይ መንግስቲ ስርዓት ብፅፉፍ መገዲ ክትሰርዖ ኣይትኽእልን ኢኻ። ስለዚ ክልቲአን ዝተቋራና ዋላ እኳ ክልተ ፍልይ ዝበላ ስራሓት ይኹና እምበር ዝተቋራና እየን። ክልቲአን ዝተተሓሓዛ እየን። ብሓዲአን እንድሕሪ ሰኒፍካ በቲ ሓንቲ ክትዕወት ኣይትኽእልን ኢኻ። ወይ ብክልቲአን ትዕወት ወይ ብክልቲአን ትፈርስ ወይ ትኸስር ማለት እዩ። ስለዚ ዝተተሓሓዛ እየን። ነቲ ናይ ብሄራት መንነታት፣ ድልየታት፣ ባህልታት ኣኽቢርካ ንክትጥርንፈን እቲ ናይ መንግስቲ ስርዓት እውን ፅፉፍ ክኸውን ኣለዎ። እቲ ናይ መንግስቲ ስርዓት እንድሕሪ ፅፉፍ ዘይኮይኑ፣ እተን ዝተፈላለያ ናይ መንግስቲ ጨንፈራት እንድሕሪ ነንሕድሕደን ክቋፃፀራ ዘይክእላ ኮይነን፣ ብሓደ ጥራሕ ዝዕብለላ እንድሕሪ ኮይነን፣ ንኣብነት በቲ ኣስፈፃሚ ኣካል እንድሕሪ ዝዕብለላ ኮይነን፣ ነቲ ህዝቢ ዘድልዮ መሰላቱ ከኽብራሉ ይክእላን እየን። ስለዚ እቲ መሰላት እንድሕሪ ዘይተኸቢሩ ድማ፣ እቲ ናይተን ብሄራት ዝበልናዮ ዓንተቦ መንነታዊ ፍልልያት ሓቂፍካ ሃገራውነት ከተማዕብል ኣይትኽእልን ኢኻ ማለት እዩ። ስለዚ እዚኣተን ክልቲአን ኣፀቢቐን ክርዳኣና ኣለወን፣ ዝተተሓሓዛ ምዃነን፣ ግን ክልተ መገዲ ዝሓዘ ተግባራት እየን ድማ። እዚኣ ፅቡቅ ገይረ ዝገለፅክዋን ዘይገለፅክዋን እንድዒ፣ ሰንጋል ንስኻ ንገረኒ። ብናተይ እንታይ ሕራይ። ያ። ኣብኣ ክንኣቱ ኢና። የቐኒየለይ ፕሮፌሰር። ሕቶ ኣለዋኒ። ሕራይ። እታ ኣውተርስ፣ እታ ብደገ ዘላ ህዝቢ ሃገር ሓቂፋ ንብላ ዘለና ክቢ፣ እዋ። ምስታ ዳውላ ስቴት ንብላ፣ ምስቲ ጋቨርንመንት ንብሎን ተፈጢራ ዘላ፣ እዘን ክልቲአን ሲ ተመላላእቲ እየን ኢኻ ትብለኒ ዘለኻ። ተመላላእቲ እየን። ሓንቲአን ብዘይ ሓንቲ ክትነብር ኣይትኽእልን እያ። ከምዚ ሚቹዋሊ ኤክስክሉሲቭ እየን ዲኻ ትብል ዘለኻ? ሓንቲ ኣይኮነን። ብዘይ ሓንቲ ሲ ምሉእነት የብለንን። ኣብ ሓንቲአን እንተ ደኣ ደኺምካ፣ ብምሉኡ እቲ መስርሕ ህንፀት ሃገር ደኺሙ ማለት እዩ። ካብ ክልቲአን ሓዲአን ወይ ድማ ኣብ ክልቲአን ተደኺምካ ፈሺልካ ማለት እዩ ንዝብል ኣምር ብኸመይ ዝያዳ ምገለጽካያ? ሓራይ፣ እዛ ናይ ወፃኢ ዘላ ዓንኬል፣ እወ። ጀነራል ፖፑሌሽን ኢለ ኣመልኪተላ ኣለኹ። እወ። እቲ ብሰፊሑ ህዝቢ። እወ። እቲ ሰፊሑ ህዝቢ ግን ኣብ ዝተፈላለየ ብሄራት ዝተኸፋፈለ ክኸውን ይኽእል። እወ። ገሊአን ሃገራት ሓንቲ ብሄር ጥራሕ ትህሉ ትኾን። ምናልባት ኣብ ሶማሊ ኩሎም ሓደ ብሄር ኢና ይብሉ። እወ። ኣብ ኤርትራ ትሽዓተ ብሄራት ኣለዋና ንብል። ኦኬ? ስለዚ ሕጂ ኣብዚ ኣብታ ናይ ወፃኢ ዘላ ዓንኬል እተን ትሽዓተ ብሄራት ናይ ኤርትራ ሰፈረን ሃበን። ሰፈረን ጽቡቕ። ሂበን ኣለና። በል፣ ብኣ ጥራሕ ክንከይድ፣ ብኣ ጥራሕ ቅድም ክንጅምር። ሕራይ። እዛ ሃገር ንብላ ዘለና ኣብ ገሊኡ ሃገር ሓደ ኔሽን ጥራሕ ይኾኑ፣ ኣብ ገሊኡ ሃገራት ከዓ ካብ ሓደ ንላዕሊ ይኾኑ ንብል ኣለና። ነቶም ኔሽንስ መን እዩ ዲፋይን ዝገብር? ስታንዳርድ ዘውፅእ መን እዩ? ንኣብነት ኣብ ኤሪትራ ሓደ ኣከራኻሪ ነጥቢ ኣሎ። እቲ ኣብ ብረታዊ ቃልሲ ከሎ፣ ብድሕሪኡ እውን ምስ ኣተወ መንግስቲ ምስ መስረተ፣ ትሽዓተ ብሄራት ኣለዋና ይብል። ሕጂ ኣብዚ ኮንትራቨርሲ ይፍጠር። ኤሊት ዝበሃሉ ናይ በይኖም ኣብ ሓደ ከባቢ ዝቕመጡ፣ ሓደ ቋንቋ ዘለዎም፣ ውሑዳት ህዝቢ ይኹኑ እምበር ክጠፍኡ ዝደልዩ ኣለዉ ይበሃል። ካልኦት እውን ኣለዉ ይብል። ስለዚ ትሽዓተ ኢልካ ምውሳኑሲ ልክዕ ድዩ? መን እዩ ዝውስን? መን እዩ ስታንዳርድ ዘውፅእ? መን እዩ መለክዒ ዘውፅእ ዝብል ኣሎ እቲ ኮንትራቨርሲ። እቲ ካልእ ከዓኒ ከም ንዓይ በዓል ፉኪያማ ገለ ክገልፆ ከለዉ ንኣይደንቲቲ ከዓኒ እቲ ኢነር ሶል፣ እቲ ናይ ውሽጥኻ፣ ኣነ ከምዚ፣ ኣነ ካብዞም ካልኦት ፍልልይ ኣለኒ ኢልካ እንድሕሪ ሓሲብካ፣ ንሱ ከ ተቐባልነት የብሉን ድዩ? ምክንያቱ እንታይ ትመፅእ ዘላ፣ ኣብ ምንታይ ክኸይድ ደልየ ዘለኹ፣ ኣብቲ መትከል ንኸይድ። መትከል፣ እታ ፕሪንስፕል ናይ ኢንክሉዥን ኤክስክሉዥን እያ። ንገሊኡ ትሓቁፍ፣ ንገሊኡ ከዓኒ ካብዚ ናተይ ክሊ ኣይኮንካን፣ ናተይ ኣይኮንካን፣ ናተይ ኢኻ እንድያ ትመፅእ ዘላ እታ ጉዳይ። ጉጅለታት ኣለዋ እንተ ደኣ ኢልና፣ እታ ሓንቲ ጉጅለ ከምዝን ከምዝን ዘማልአ ናተይ እዩ፣ ከምዝን ከምዝን ዘየማልአ ናተይ ኣይኮነን ትብል ኣላ። ስለዚ እታ ፕሪንስፕል ዝኽተልዋ ዘለዉ ኢንክሉዥን ኤክስክሉዥን እያ። ኦኬ፣ መን እዩ ዝፈጥራ ነዚኣ? መን እዩ ዋናኣ? እቲ መንግስቲ ዋላ እቶም ሕብረተሰብ ባዕሉ? ልክዕ፣ እዚኣ ዓባይ ሕቶ እያ፣ ፅብቕቲ ሕቶ እያ ኸዓ። መን እዩ፣ መንነት ክንብል ከለና ናይ መንነት ረቋሒታት ኣለዉ። ኦኬ፣ መንነት ብብዙሕ ክንትርጉመ ንኽእል። በቲ ሓደ መበቆልካ ብናይ ወለዶ፣ ወይ መበቆልካ ብትነብረሉ ቦታ ክኸውን ይኽእል፣ ሃይማኖትካ፣ ታሪኽካ፣ ገለመለታት ኣሎ። እዚ መን እዩ መንነትካ ዘትሕዘካ ክንብል ከለና፣ እቲ ህዝቢ እዩ ባዕሉ መንነቱ ዘትሕዝ። ናተይ ናይ መንነተይ ረቋሒ፣ ኣነ ብሄረ ትግርኛ እዩ ብሄረይ እንድሕሪ ኢለ፣ ናይ ብሄረ ትግርኛ ካብተን ካልኦት ብሄራት ዝፈልይዋ ረቋሒታት ኣለዉ ማለት እዩ። ሕጂ እዚ ረቋሒታት እዚ፣ እታ ብሄር እቲኣ ባዕላ ናታ ርእይቶ ኣለዋ። እዚ እዝን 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 እዩ ካብ ካልኦት ዝፈላልየና ዝብል ረቋሒታት። እቶም ካልኦት ብሄራት ከኣ ነቲ ናታ፣ ናህና መንነት፣ ናይ መንነትና ረቋሒታት ዝብልዎ ነጥብታት ዘይክቅበልዎ ክእሉ እዮም። ግን እቲ ኣገዳሲ ነገር እንታይ እዩ? እታ ብሄር እቲኣ ናታ መንነታ ርእይቶ ኣለዋ። እዚ እዩ መፈጠርና፣ እዚ እዩ መበቆልና፣ እዚ እዩ ቋንቋና፣ እዚ እዩ ታሪኽና፣ እዚ እዩ ባህልና፣ ካብዘን ካልኦት ጎረባብትና ከዓ ንሱ እዩ ዝፈልየና እንድሕሪ ኢላ፣ እታ ብሄር መንነታ ባዕላ እያ ትትርጉሞ ማለት እዩ፣ ባዕላ እያ ትገልፆ። ሕጂ እንታይ ኣሎ? እዚ ናራቲቭ ኣገላልፃ ናይ መንነት ናይ ሓንቲ ብሄር ምስ ካልኣ፣ ምስ ጎረቤታ ዘላ ብሄር እንድሕሪ ፅቡቕ ስምምዕ ኣለወን፣ በቲ ስምምዐን ምኽንያት ነቲ ዝፈላልየን ነገር ከውሕድኦ ክእላ እየን። እንድሕሪ ባእሲ ኣልየን ግን ነቲ ስምምዐን ካብቲ ሓቂ ንላዕሊ የጋፍሕኦ። ስለዚ እቲ ናራቲቭ ክቕየር ይኽእል እዩ። እቲ ርእይቶ ናተን መንነተን ዝገልፃሉ ረቋሒታት ክቕየር ይኽእል እዩ። ሓደ ኣቦና፣ ኣንሰስተርናና ወይ ኣቦና ንኣና ዝፈረ እዚ እዩ ክብላ ክእላ። ግን ሓቂ ድዩ ዋላ ባዕላተን ዝመሃዝኦ እዩ ከዓ ዝበሃል ሕቶታት እውን ኣሎ። ገሊኡ ገሊኡ ባዕላተን ዝመሃዝኦ እዩ። ንኣብነት ብሄራት እንድሕሪ ርኢኻየን፣ ብሕልፊ ብሕልፊ እኳ እንድሕሪ ኣብ ዘይስምምዕ ግዜ እንድሕሪ ኮይኑ፣ እንታይ ክገብራ ክእላ እየን? እቲ ናተን ኣልዒለን ናይ ካልኦት ናይ ጎረባብተን ኣትሒተን ነቲ መንነት ከትሕትኦ፣ ነቲ ናተን ከልዕልኦ ክእላ፣ ይፍትና እንተወሓደ። ስለዚ ናይ ሓንቲ ብሄር መንነት መን እዩ ዝውስኖ፣ መን እዩ ዝገልፆ እንድሕሪ ኮይኑ፣ ባዕላታ ብሄር እያ ትገልፆ። እቲ መንግስትን እቶም ካልኦትን ይቕበልኦ ድየን? ንኩሉ ነቲ መግለፅታት ይቕበልኦ ድየን ወይ ንገሊኡ ጥራሕ ድየን ዝቕበልኦ? እዚ ካልእ ነገር እዩ። ግን ብመሰረቱ መንነተይ ናተይ ባዕለ እየ ዝገልፆ። ካልኦት እውን ናቶም ኣገላልፃ ክህልዎም ይኽእል እዩ። እቲ ክልተ ኣገላልፃ ከዓ ክፈላለ ይኽእል እዩ። ስለዚ ብሄረ ቢለን እንድሕር ኢልና ናይ ብሄረ ቢለን መንነት ብሄረ ቢለን ባዕላ እያ ትገልፆ። ግን እቶም ከባቢ ዘለዉ ከም በዓል ትግረ ይቕበልዎ ድዮም ዋላ ካልእ ፍልይ ዝበለ ርእይቶ ኣለዎም ድዩ ነቲ ኣገላልፃ ናይ ብሄረ ቢለን ፍልይ ዝበለ ክህልዎም ይኽእል እዩ። ግን እሱ ብዘየገድስ እታ ብሄር ባዕላ እያ ነቲ ናታ መንነት ትገልፅ ማለት እየ። ተረዲና ኣሎ? ሕጂ ንእሽተይ ኣብኣ ከለኹ ንኣብነት እታ ብዙሕ ግዜ ሕጂ ተዛርብ ዘላ ንኣብነት ናትካ ርእይቶ ጥራሕ ዝሓትት ዘለኹ ሕጂ። ብናትካ ርእይቶ ጀበርቲ ንሕና ጀበርቲ ኢና ብሄረ ትግርኛ ኣይኮንናን እንተኢሎም ንስኻ ከም ፕሮፌሰር ኪዳነ ከመይ ትሪኦ? ፅቡቕ። ሓንቲ ብሄር ከም ጀበርቲ ንኣብነት ናይ ርእስና ንኣና ዝፈረ ኮመን ኣንሰስተር ኣለና። ካብ ብሄረ ትግርኛ ዝፈረ ሰብ ንበይኑ እዩ ናህና ዘራኽብ የብልናን ክብሉ ክእሉ። እቲ ብሄረ ትግርኛ ድማ እንታይ ክብል ይኽእል? ዝተፈላለዩ ፈረይቲ እኮ የብልናን፣ ሓደ ኢና። ናይ ሃይማኖት ፍልልይ እዩ ዘለና እምበር መበቆልና ንኣና ዝፈረየ ሰብ ሓደ እዩ፣ ቦታና ሓደ እዩ፣ ታሪኽና ሓደ እዩ፣ ባህልና ሓደ እዩ። ናይ ሃይማኖት ፍልልይ ጥራሕ ስለ ዘለና ከም ንበይንኹም ብሄር ኢልኩም ንበይንኹም ብሄርነትኩም ክትእውጁ ትኽእሉ ዲኹም? ዘኽእል ብቑዕ ፍልልይ የብልኩምን ካባና ዝፈሊ ክብሉ ክእል እቲ ህዝቢ ትግርኛ፣ ብሄረ ትግርኛ። ንሳቶም ግን ኖ ንበይንና ኢና ንሕና እንድሕሪ ኢሎም መን ይክውስኖ? ንበይንና ኢና እንድሕሪ ኢሎም ናይ ግድን ምሳና ኢኹም ክትብሎም ኣይትኽእልን ኢኻ። ዋላ እኳ እቲ ናቶም ኣተሓሳስባን እቲ ናቶም ኣቀራርባን እንተዘይተሰማማዕካሉ ባዕላቶም እንድሕሪ ንሕና ንበይንና ኢና ኢሎም ዋላ ሓንቲ ክትገብሮ ትኽእል ነገር የለን። ምክንያቱ መንነቶም ከም በይኖም ገይሮም እዮም ዝርእይዋ ማለት እዩ። ዋላ ተቐበሎ ንስኻ ኣይትቀበሎ። ፅቡቕ። ብመንፅር ከምቲ ዝበልክዎ እታ ብመንፅር ሂማን ራይትስ ንርኣዮ፣ ብመንፅር ናይ ቤዚክ ሂማን ራይትስ፣ ብመንፅር ቤዚክ ሂማን ራይትስ ክንሪኦ ክንደሊ ከለና ናይ UN ዲክለሬሽን ፎር ሂማን ራይትስ ኣብ ግምት ኣእቲኻ ክትሪኦ ክትደሊ ከለኻ ሓደ ጉጅለ ኣነ ከምዚ እየ እንተኢሉሲ ክትቅበሎ ጥራሕ እዩ ዘለካ መሰሉ ስለ ዝኾነ። ብመንፅር መሰል ክትሪኦ ክትደሊ ከለኻ እየ ዝብል ነይረ እሞ ዳርጋ መሊሽካ እየ መስለኒ። ዕድል ክበካ ደሓን። እወ እንታይ ኣለካ መስለካ? ንኣብነት ሕጂ ኣብዚ ገሊኡ ሃገራት እንታይ ክትረክብ ትኽእል? ሓንቲ ቦታ ብመዓድንን ብገለን ሃብታም ክትከውን ትኽእል። ሃብቶም ምስ ረኣዩ ገሊኦም ንሕና እኮ መንነትና ካብዚ ቅድም ዝፀናሕናዮ ወገን ፍልይ ዝበልና ኢና፣ ምእንቲ ነቲ ሓድሽ ዝረኸብዎ ሃብቲ ምስቲ ሰፊሕ ህዝቢ ከይካፈልዎ ንሕና ንበይንና ኢና ክብሉ ክእሉ። መሰረት ዘይብሉ ናይ በይኖም ብሄር ዘግብሮም ረቋሒታት እኳ ኣይሃሉ እምበር በቲ ስስዕቲ ናይቲ ዝረኸብዎ መዓድን ይኹን ገለ ንሕና ንበይንና ብሄር ኢና ክብሉ ክእሉ። እዚ ናይ ፖለቲካ ሽግር ክፈጥረልካ ክእል እዩ። ምክንያቱ ንበይንና ብሄር ኢና ዝብሉ ዘለዉ ምናልባት ነቲ ናይ ማዕድን ሃብቲ ምእንቲ ከይካፈሉ ምስ ካልእ እዮም እምበር እቲ ረቋሒታት ዝፈልዮም ነገር የለን። ኖ፣ እታ ናተይ ሕቶ መጀመርታ ናይ ስነ ልቦና እያ ነይራ፣ ናይ ሳይኮሎጂ። እዋ። ንኻልእ ክሳዕ ዘይበደልካ ኣነ ንሕና ከምዚ ኢና እንተኢልካሲ ተቐባልነት ኣለዎ ዶ? እቲ ሓደ ክፋል ይቀበሎ ኣይቀበሎ ተገዲዱ ክቕበሎ የብሉን ድዩ? እንታይ ፀገሙ? ንሱ ጥራሕ ኣብ ልዕሊ ካልኦት እስኻ ናትካ መሰል ኤክሰርሳይዝ ክትገብር ከለኻሲ ንኻልኦት ዘይውፅዕ ክሳዕ ዝኾነ እቲ ካልእ ክቕበሎ ጥራሕ ዶ ኣይኮነን ዘለዎ? እዋ ክቕበሎ ጥራሕ እዩ ዘለዎ። ምክንያቱ እንታይ ኣለካ መስለካ? ኣብ ነዊሕ ግዜ ኣብ ታሪክ እንድሕሪ ርኢናዮ ከዓ ገሊአን ብሄራት መንነተን ክቕይራ ክእላ እየን። ንኣብነት ኣብ ኢትዮጵያ ጉራጌ ሓደ ህዝቢ እዩ፣ ሓደ ብሄር። ስልጤ ዝበሃሉ ኣለዉ፣ ኣካል ናይቲ ጉራጌ እዮም ነይሮም። ሕጂ ግን ኣብ ኢትዮጵያ ዝበዚ ክልላት ገለመለ ተፈጢሩ ዘሎ ስልጤ ካብ ጉራጌ ፍልይ ዝበልና ኢና፣ ስለዚ ናይ በይንና ኢና፣ ናይ በይንና ብሄር ኢና ዝብል ኢሎም ኣዊጆም ማለት እዩ። ኣብ ነዊሕ ግዜ ኣብ ታሪክ እንድሕሪ ርኢናዮ ተፈላለዮም ዝነበሩ ብሄራት ሓደ ኾኑ ወይ ድማ ሓደ ዝነበሩ ብሄራት እውን ናብ ብዙሕ ክመቃቀሉ ክእሉ። ግን ኣብ ሓደ ዓመት፣ ኣብ 10 ዓመት፣ ኣብ 20 ዓመት ትሪኦ ነገር ኣይኮነን። ኣብ ነዊሕ ግዜ ክኸውን ኣለዎ። ምክንያቱ እቲ ቋንቋ እውን እንዳተፈላለ ኸይድ፣ ርሕቀት እንድሕሪ ልይዎም ብሕልፊ እዝታት ኣሎ። ስለዚ እቲ ናይ ብሄር መንነት ዝገልጽ ባዕሉ እቲ ብሄር እዩ። ሓደ ዝነበረ ብሄር ናብ ብዙሕ ክመቃቀል ይኽእል። ብዙሕ ተመቃቂሉ ዝነበረ ብሄር ድማ ነበረ ከዓ ናብ ሓደ ክመጽእ። ኣብ ታሪክ። ስለዚ እቲ መንነት ናይ ሓደ ብሄር ዝውሰን በቲ በቲ ጉጅለ፣ በቲ ጉጅለ። በቲ ጉጅለ ባዕሉ፣ በቲ ብሄር ባዕሉ እዩ። ስለዚ ኣብቲ ናይ መንግስቲ ሓላፍነት እንድሕሪ ደሊና እንታይ ኢና ክንገብር ዘለና? ከምቲ ዓንተቦ ዝበልናዮ ንናይ ኩሉ መሰላት ብምኽባር፣ ንናይ ኩሉ ባህልታት ብምኽባር፣ ንናይ ኩሉ ጠቕምታት ዘኽብር ጽፉፍ ዝኾነ ፖለቲካዊ ስርዓት ብምምስራት ኢኻ ከተተሓቋቑፈን ትኽእል እምበር፣ ንስኺ ብሄር ኣይኮንክን፣ ብሄር ክትኮኒ ዘብቅዕ መንነት ረቋሒታት የብልክን እንዳበልካ የብልክን ኢልካ ክትዓግታ ኣይትኽእልን ኢኻ። ሃገር ክትሃንጽ ኣይትኽእልን ኢኻ፣ ኢኻ ትብል። ሃገር ክትሃንጽ ኣይትኽእልን ኢኻ። ምክንያቱ ኣይኮናን ኢሎም ኩሉ ግዜ ደሪቖም ክሳብ ኣይኮናን ዝበሉ ዋላ ሓንቲ ብሓይሊ ክትጭቆም እንተዘይኮይኑ ካልእ ነገር የለን። እሱ ከዓ ሃገር ኣየጋብርን እዩ። ሃገር ኣየማዕብልን እዩ። ከምቲ ዓንተቦ ዝበልናዮ ነዞም ዝተፈላለዩ ብሄራት ኣየተሓቋቁፍን እዩ። ኣየተሓቋቁፍን እዩ። እሶም እንተዘይተሓቋቂፎም ከዓኒ እታ ህንፀት ሃገር ንብላ ዘለና ከዓኒ ጉድለት ከጋጥማ እዩ። ከምቲ ዝደለናዮ ከዓኒ ንቕድሚት ክትስጉም ኣይትኽእልን እያ። ኣይትኽእልን እያ። እወ። ነቲ ናይ ፖለቲካ ስርዓት ከዓ ከነፃፍፎ ኣይንኽእልን ኢና። እንድሕሪ ነንሕድሕድና ንጋራጭ ኣለና፣ ዋላ ኣብ ቅዋም ምምስራት ከማን ክንሰማማዕ ኣይንኽእልን ኢና። እወ፣ እወ። ስለዚ እታ ፍታሕ ምስምማዕ ጥራሕ እያ። እታ ፍታሕ ምስምማዕ ጥራሕ እያ። እቲ ብሄራት ከዓ እቲ ምስምማዕ ጠቕሚ ኩለን ምዃኑ ክርእዮ ኣለወን። እወ። ጠቕሚ ኩለን፣ ዝጠቕመን እንድሕሪ ኮይኑ፣ ጠቕሚ ኩለን መሰለን ዝሕሉ እንድሕሪ ኮይኑ፣ ፋሕፋሕ ክብላሉ ዝደልያ ምኽንያታት ብዙሕ ኣይክህሉን እዩ። ስለዚ ንኩለን ዝሓቁፍ ዘተሓባብር ጽፉፍ ዝኾነ ስርዓት ክትሰርሕ፣ ከተማዕብል ኣለካ ማለት እዩ። ሕጂ ስቴት ቢልዲንግ ትብል ነዚ ጽፉፍ ዝኾነ ስርዓት ምስራሕ ማለት እዩ። ኦኬ? እታ ኔሽን ቢልዲንግ ንብላ ግን ነተን ዝተፈላለያ መንነታት ምትሕቁቋፍ ማለት እያ። ስለዚ ብክልተ መገዲ ኢኻ ትኣትዎ ዘለኻ ነቲ ሓደ ስራሕ ማለት እዩ። ጽቡቕ። ዋላ ናይ ረብሓ ዓንቶይ ዘምፀኻያ ነርካ፣ ናይ ረብሓ ምግርጫው እውን እንተጋጢሙ ኣብ መወዳእትኡ እኮ ረብሓታት ከተተዓርቕ እንተ ደኣ ዘይፈቲንካ፣ ክልቲኡ ተዓዋቲ ኮይኑ ከም ዘወፅእ ክትገብር እንተዘይፈቲንካ፣ ፍታሕ ኣይተምፅን ኢኻ። ስለዚ ዜርካ ዜርካሲ፣ ኣብ ኮምፕሮማይዝ፣ ኣብ ኮላቦሬሽን ኢኻ ትኣቱ። ዜርካ ዜርካ። ስለዚ ዜርካ ናይ ምክብባር፣ እታ ምክብባር ትብላ ዘለኻ፣ እታ ኣይደንቲቲ ኣኮሞዴሽን ትብላ ዘለኻ ናይ ግድነት እያ። እንታይ ይብሉ ሰለስተ፣ እዛ ሕጂ ክንብላ ጸናሕና ኣብዚ ዘለዉ ከም ሓንቲ ሃገር ስውህብ ኮይኑ ዳይቨርሲቲ እንተልይዋ ዝተፈላለየ ኢንተረስት ኣለዎም፣ ድልየታት ባህጊ ኣለዎም፣ ዝተፈላለየ እምነታት ኣለዎም። ከመይ ክትኸውን ኣለዋ ብዛዕባ እታ መንግስትን እታ ዳውላን ከመይ ክትኸውን ኣለዋ ዝብል ነናቶም ኣለዎም፣ ነናቶም ላይፍ ስታይል ኣለዎም። ካብኡ ተበጊሶም፣ ከመይ እንተኾነት እቲ ሞዴል ናታ ርእይቶታት ነናቶም ክህልዎም ይኽእል። ሕጂ ነዚ ኩሉ እዚ፣ እዛ ሃገር ወይ ዳውላ ህንፀት መንግስቲ ንብላ ዘለና ሲ ኣኮሞዴት ክትገብር ቅድም ነዞም ናይ ኩሎም ሪስፔክት ክትገብር ኣለዋ ትብለኒ ኣለኻ። ናይ ኩሎም ፍልልይ ክትቅበል ኣለዋ ትብለኒ ኣለኻ። ዳሕራይ ብድሕሪኡ ብማዕርነት ከኣ ክትሕዞም ክትክእል ኣለዋ ትብል ኣለኻ። ማዕርነት ከኣ ማዕረ ዕድል ምሃብ ጥራሕ ስለ ዝኾነ ማዕርነት ኣይፈጥርን እዩ እሞ፣ ፌርነስ፣ ኤኩዊቲ ከኣ ክህሉ ክኽእል ኣለዎ። እዘን ሰለስቲአን ክማልኣ ኣለወን፣ ሃርሞኒ ክፈጥሩ ዝብሉ ኣለዉ እሞ ከመይ እዩ መረዳእታኻ? ሓቅኻ ማዕርነት ክህሉ ኣለዎ። እዚ ማዕርነት ክንብል ከለና እንታይ መስለካ? ሓደ ሓደ ግዜ፣ ጽፉፍ ዝኾነ ሕጊ ስራሕ ንበል። ንኩሉ ፅቡቅ ዝኾነ ሕጊ ኣለካ፣ ንኩለን ከነባብረን ዝኽእል። ግን ብታሪክ ዝተወርሰ ዘይማዕርነት እውን ክህሉ ይኽእል እዩ። ኣብቲ ናይ ኤርትራ ምስ በፃሕና ኣብ ሳልሳይ ክፍሊ ናይዚ ኣርባ ክንሪኦ ኢና እምበር፣ ካብ ታሪክ ዝተወርሰ ዘይማዕርነት እውን ክህሉ ይኽእል እዩ። እቲ ሕጊ ፅፉፍ ጌርካ እንተኾንካ ንቅድሚት ዝመርሓካ፣ እቲ ቅድም ዝተወርሰ ዘይማዕርነት ከ ከመይ ጌርካ ትዕርዮ ዝብል ሕጊ ኣሎ፣ ሕቶ ኣሎ። ሕጂ እንታይ እዩ እዚ? እተን ብታሪክ ተፀቂጠን ማዕርነት ዘይነበረን ናብ ማዕረ ዝካልእ ክፍሊ ህዝቢ ወይ ናብቲ ካልእ ብሄራት ማዕርነት ዘርክባሉ መገዲ ክትምህዘለን ኣለካ፣ ክትሰርዓለን ኣለካ። ንኣብነት ሕጂ ሓንቲ ብሄር ብጣዕሚ ውፅዕቲ፣ ኢኮኖሚኣ ድቁስ፣ ናይ ትምህርቲ ዕድላት ውሑድ ከይረኸበት። እወ፣ ከምኡ እንድሕሪ ኮይኑ ንዓ ከዓ ማዕርነት ብሕጊ ጥራሕ ዘይኮነሲ ኣብቲ ተወሳኺ ናይቲ ሕጊ ምእንቲ ከተርክብ ሓገዝ ከድልያ ይኽእል። ማዕረ ዕድል ጥራሕ ዘይኮነ ክትባሲ ሓለፋ ክትባ ኣለካ። ናብ ማዕረተን ካልኦት ንክትመፅእሲ ፍሉይ ሓለፋ ክትባ ክትክእል ኣለካ። ንሳ እያ እታ ኤኩዊቲ ትበሃል ዘላ። እወ፣ ምክንያቱ ፅቡቅ። እወ። ፓርቲሲፔት ክትገብሩ ኣብ ኢኮኖሚ፣ ፖለቲካ ኩሉ ዕድል ማዕረ እዩ ትብል። ግን ትምህርቲ ስለ ዘይብሎም ወይ ድኻታት ስለ ዝኾኑ ክካፈሉ ይክእሉን ይኾኑ። እወ። እዚ ኣብቲ መሰሎም ንክሓትሉ፣ መሰሎም ኣብ ግብሪ ከውዕልሉ ዝኽእሉ ቦታ ከተብፅሖም ኣለካ መጀመርታ። ነቲ ማዕረ ዕድል ማዕረ ክጥቀምሉ መታንሲ ከተሐይሎም ክትክእል ኣለካ። ስለዚ ፍሉይ ደገፍ፣ ፍሉይ ገለ ክትገብር ኣለካ። እዛ ፍሉይ ደገፍ ትብላ ዘለኻ፣ እዛ ፍሉይ ደገፍ ክትገብረሎም ኣለኻ ትብል ዘለኻ፣ ንባዕላ ንሳ ዲስክሪሚኔሽን ደይኮነትን? ኣብቲ ውሽጢ፣ ነዚ ኣብ ውሽጢ ዘለኹ ብምሉእ ሲ ብማዕረ ኣይትሪኦን ኣለኻ። ምክንያቱ ተበዲሉ እዩ ፀኒሑ፣ ድሒሩ እዩ ፀኒሑ ኢልካ ፍሉይ ደገፍ ክትገብር ከለኻ ንባዕላ ዲስክሪሚኔሽን እያ። ገሊኦም ከዓ እወ ግን ፖዚቲቭ ዲስክሪሚኔሽን እያ ይብልዋ። እንታይ ርእይቶኻ ኣብዚ? ፖዚቲቭ ዲስክሪሚኔሽን እንተበልካዮ ድሓን ይቕበሎ እየ። ግን ኣብ ፖዚቲቭ ዲስክሪሚኔሽን ከይበፃሕኩ ኣነ ንህዝቢ እዚ ሕጊ ዘካይደና ዘሎ ሕጊ ንኩሉ ብማዕርነት እዩ ዝርእየና ክትብል ከለኻ፣ ምናልባት ነቲ ሕጊ ክጥቀምሉ ይክእሉ ንኾኑ ሰኣን ትምህርቶም። ስለዚ መጀመርታ እንድሕሪ ክምሃሩ ዕድል ዘሂብካዮም፣ እቲ ማዕርነት ምዃኖም ኣብ ግብሪ ከውዕልዎ ኣይክእሉን እዮም። ስለዚ ንኺድ፣ ሓደ ክፋል፣ ሓደ ብሄር ናይ ኤርትራ፣ ራሻይዳ ንበል፣ ቤት ትምህርቲ የብሎምን፣ ትምህርቲ የብሎምን፣ ምሁራት ኣይኮኑን። ስለዚ ኣብቲ ናይ ፖለቲካ ተግባራት ክናጠፉ ይክእሉን እዮም። መሰሎም እኳ እንተሎ፣ ሙሉእ ክቡር እንተኾነ፣ ዓቕሞም ኣብኡ ይበፅሐን እንድሕሪ ኮይኑ፣ መጀመርታ ናይ ትምህርቲ ዕድላቶም ከተማዕብሎ ኣለካ፣ ምእንቲ ነቲ መሰሎም ኣብ ግብሪ ከውዕሉ። ስለዚ እዚ ሲ ንህንፀት ሃገር ጠቃሚ ስለ ዝኾነ ክትገብሮ ኣለካ። ፅቡቅ። ስለዚ ኢኳሊቲ ጥራሕ ዘይኮነሲ ኤኩዊቲ ኣገዳሲት እያ ኢኻ ትብል ዘለኻ። ኣገዳሲት እያ፣ ነቶም ብድሕሪት ተሪፎም ዘለዉ ማዕረ ከተምፅኦም ክትፅዕር ኣለካ። ፍሉይ ደገፍ እንዳገበርካ፣ ፍሉይ ሓገዝ እንዳገበርካ፣ ፍሉይ ስትራቴጂ ጌርካ ማዕረቶም ካልኦት መፂኦም ኣብ ሓደ ተመሳሳሊ ሜዳ ከም ዝፃወቱ ክትገብር ክትክእል ኣለካ። እወ። ኣብኡ ከየብፃሕካዮም ብኣዋጅ ጥራሕ ብሕግታት ማዕርነት ኢና ምባል ኣብ ግብሪ ከውዕልዎ ኣይክእሉን እዮም። ፅቡቅ። እዚ ፍልልያት ንብሎ ዘለና ብኔሽን ጥራሕ ድዩ ፍልልያት ዘሎ? ኣብዛ ዓባይ፣ ኣብኣ እየ ዘለኹ፣ ኣብታ ዓባይ ዓንኬል እየ ዘለኹ። ኣብ ፍልልያት ብብሄር ጥራሕ ዘይኮነሲ ብኣውራጃ እውን ክኸውን ይኽእል፣ ብሃይማኖት ጥራሕ ክፈላለዩ ንኽእሉ ዝተፈላለዩ ብሄራት ከለዉ፣ ሕጂ እቲ ፍልልያት ሲ እንዳበዝሐ እዩ ዝኸይድ። ብኣይዲዮሎጂ፣ ናይ ኣተሓሳስባ፣ ናይ ፍልስፍና፣ ናይ ኣይዲዮሎጂ ንበሎ ፍልልያት እውን ይመፅእ። ስለዚ ኣብዛ ዓባይ ዓንኬልካሲ ቁፅሪ ዘይብሉ ፍልልያት እዩ ዘሎ። ብጣዕሚ ልክዕ ኣለኻ። ብዙሕ ፍልልያት እዩ ዘሎ። ንኣብነት ሕጂ ንኩሉ ድያ፣ ንኩሉ ድዩ እቲ እዘን ክልተ ማእኸል ዘለዋሲ ንኩሉ እቲ ፍልልያት ከተዓርቃ እየን ዝፍትና ኢና ንብል ዘለና። ሕጂ ንኣብነት፣ ኣብነት ክበካ ብሄረ ትግርኛ ንበል። እዋ። ብሄረ ትግርኛ ሓረስታይ ኣለዎ። እዋ። ብሄረ ትግርኛ ጓሳ ኣለዎ። እዋ። ብሄረ ትግርኛ ካፒታሊስት ዝኾነ ኣብ ከተማ ዝነብር ነጋዳይ ይኹን፣ ሃብታም ኣለዎ። እዋ። ሕጂ እዚኣቶም ከም ብሄር መጠን ቋንቋኦምን፣ መበቆሎም ንበል፣ እታ መበቆል ሓደ ይኹን እምበር። ሓደ ይኹን እምበር ኣብ ውሽጦም ብዙሕ ፍልልይ እዩ ዘለዎም። እዋ። ገሊኦም ኣስላም እዮም፣ ገሊኦም ክርስትያን እዮም፣ ገሊኦም ካልእ ሃይማኖት እዚ እንታይ ዝበሃል ፕሮቴስታንት ሃይማኖት ክህልዎም ይኽእል እዩ። ገሊኦም ጓሶት እዮም፣ ገሊኦም ሓረስቶት እዮም። ጥቕሞም ከዓ ክፈላለ ይኽእል እዩ። ስለዚ፣ ንብሄራት ማዕርነት ኣምፂእና ኢና ኢልካ ንኣብነት ንጓሶት እንድሕሪ ብድሕሪት ገዲፍካዮም፣ ማዕርነት ኣየምፃእካን። እዋ። ምክንያቱ እቶም ጓሶት ኣብ ብሄረ ትግርኛ ጥራሕ ኣይኮኑን ዘለዉ፣ ኣብ ብሄረ ትግረ ኣለዉ፣ ኣብ ብሄረ ቢለን ኣለዉ፣ ኣብ ኩሉ ኣለዉ። ሕጂ እቲ ማዕርነት ዝበሃል ከተምፅኦ ትደሊ ኣብ ሙሉእ ህዝቢ እዩ። እቲ ግን እንታይ ኣለካ መስለካ፣ እቲ ህዝቢ ምናልባት ነቲ ከም ፖለቲካ ገይሩ ዝሪኦ ነቲ ናይ ብሄር፣ ነቲ ኣብ ውሽጡ ዘሎ ፍልልያት ገዲፉ ነቲ ናይ ብሄር ይርኢ ኸውን እምበር፣ ኣብ ውሽጢ እታ ብሄር ከዓ ብዙሕ ዝፈላለ ነገር ኣሎ። ነተን ብሄራት ከዓ ሓደ ዝገብረን ከዓ ብዙሕ መስመራት ኣሎ። እዋ። ስለዚ፣ ኣብቲ ናይ ማዕርነት ክንዘራረብ ከለና ናይ ኩሉ፣ ሓፋሽ ህዝቢ፣ ነጋዳይ ይኹን፣ ሓረስታይ ይኹን፣ ጓሳ ይኹን፣ ከተማዕብሎ ኣለካ ማለት እዩ። እቲ ብሄር ከዓ ነተን፣ ትሽዓተ ዝበልናየን ዝጠምረን ስለ ዝኾነ ልክዕ ብኡ ጀሚርካ ነቲ ውሽጠን ዘሎ ፍልልይ እውን፣ ወይ ዘይማዕርነት፣ ክትሰርሓሉ ኣለካ ማለት እዩ። ጽቡቕ። ኣብታ ቀዳመይቲ ዓንኬል፣ ንግዚኡ ትእኸለና እሞ ኣብታ ካልኣይቲ ዓንኬል ዶ ክኣቱ? ሕራይ። እታ ካልኣይቲ ዓንኬል ናትካ፣ እታ ዓባይ ዓንኬል ብጣዕሚ ገፋሕ ጌርካያ። እታ ካልኣይቲ ዓንኬል ኣብ ውሽጢ እታ ሳልሰይቲ ዓንኬል ዘላ ጸባብ ጌርካያ። ሕጂ እታ ካልኣይቲ ዓንኬል እዘን ፖለቲካ ፓርቲ፣ እዘን ፖለቲካዊ ሰልፍታት፣ ህዝባዊ ማሕበራት፣ ሲቪካዊ ማሕበራት፣ ኩለን ንሳተን ይሓቁፍ። ሕጂ፣ እቲ ተፃዋታይ ኣብ ሃገር ምህናፅ፣ እቲ ተፃዋታይ ካብዛ ስእልኻ ስኢሉ ዝረኣየ ሰብ፣ ነታ ናይ መወዳእታ ሰርክል የዕብይዋ ስለ ዘሎሲ፣ እቲ ቀንዲ ፀወታ፣ እቲ ቀንዲ ስራሕ ኣብኡ እዩ ዘሎ ዝብል ይመስል። እታ ስፔስ ጸቢባ ስለ ዘላ፣ እታ ካልኣይቲ ዓንኬል፣ እቲ ዶት ዶት ጌርካዮ ዘለኻ። ያ። ገሊኦም ከዓ እንታይ ይብሉ ከዓ፣ ገሊኦም ከመይ ክርድኦም ይኽእል? ኣብዛ ጌርካዮ ዘለኻ ዶት ዶት ዘለዋ ሰርክል ኣገዳሲ ተራ እዩ ዝፅወት ኣብ ህንፀት ሃገር። ምክንያቱ ነዚ ናይ ብምሉኡ ኣብዛ ቀዳመይቲ ዓንኬል ዝበልናዮ፣ ኣብታ ገፋሕ ዓንኬል ዘሎ፣ ዝተፈላለየ ርእይቶታት፣ ዝተፈላለየ ድልየት፣ ዝተፈላለየ መዓት ፍልልያት ኣሎ እንዲና ንብል ነርና። ንዕኡ ዘፅብብ እዛ ካልኣይቲ ዓንኬል እያ። ምክንያቱ እተን ፖለቲካዊ ውድባት ኣርቲኩሌት እንዳገበራ ንዝተፈላለዩ ዝነበሩ ብሄራት፣ ንዝተፈላለዩ ብኣውራጃ ዝፈላለዩ ዝነበሩ፣ ብሃይማኖት ዝፈላለዩ ዝነበሩ እንዳኣከባ፣ ፍልልያቶም ኣፅቢበን ኣርቲኩሌት ገይረን፣ ኣብ ህንፀት መንግስቲ ዘገልግል ፕሮግራም ይሰርሓ። ስለዚ ኣገዳሲ ተራ የብላ እንድያ፣ ስለምንታይ ኣፅቢብካያ ንዝብለካስ እንታይ ምበልካዮ? ኦኬ፣ እንታይ ምበልኮ መስለካ? ኣብ ብዙሕ ህዝቢ፣ ዘሎ ፍልልያታት፣ ናይ መንነት ፍልልያታት ክንዘራረብ ከለና፣ እቲ ሓደ፣ ብትግርኛ እኳ እንታይ ከም ዝብሎ ፕራይሞርዲያል ፍልልያት ኣሎ። ትውልድኻ ዝወረስካዮ ፍልልያት ኣሎ። እዋ። ኣይኮነን? ፉል ስክሪን ክትገብራ ትኽእል ፕሮፌሰር? ይሓቱ ኣለዉ ገሊኦም ፉል ስክሪን ኢሎም። ፉል ስክሪን እንድያ ዘላ ደኣ ናተይ። እዋ፣ ፉል ስክሪን እያ ዘላ። ኦኬ። ያ፣ ኖ፣ ኖ፣ ፉል ስክሪን እያ ነይራ። ኦኬ። ኖ፣ ኣብቲ፣ ናትካ ኣብቲ ታሕቲ ደላ ፓወርፖይንት ክሊክ ግበራ። ዳሕራይ ፉል ስክሪን ክትከውን እያ። ኦኬ። ያ፣ ሕጂ ኦልራይት። ጽብቕቲ እያ። ሕጂ ጽቡቕ ኣላ። ሕጂ ኦኬ። እንታይ መስለካ? ኣብ ምዕቡላት ሃገራትን ዘይምዕቡላት ሃገራትን ይፈላለ እያ እዛ ሕቶ ዝሓተትካኒ። እወ፣ እወ። ናብኣ ክመጽእ ደልየ፣ ናብኣ ክመጽእ ደልየ። እወ፣ ንኣብነት ሕጂ በዓል ኤርትራ እዞም ኣብዚ ዶትስ ገለ ዘለዎም ከምዚ ሲቪክ ኦርጋኒዜሽንስ፣ ማሕበር መማህራን፣ ማሕበር ናይ ሰራሕተኛታት ማሕበር፣ ፖለቲካል ፓርቲታት፣ እዚታት ምዕባሌኦም ቁሩብ ውስን ዝበለ እዩ። ሕጂ ኣነ ከም መምህር መጠን ምስ ማሕበር መማህራን ኣካል ይኸውን። ናይ ማሕበር መማህራን ኣካል ክኸውን ከለኹ፣ ብሄረ ትግርኛ እዩ ብሄረይ ዋላ ብሄረ ቢለን እዩ ብሄረይ ዝብል ኣይግድሰንን እዩ። ኣነ ከም መምህር እየ ኣካል ናይታ ማሕበር ዝኸውን። ሕጂ እዞም ኣካላት ካብቲ ናይ ብሄርነቶም ወፂኦም ሓበራዊ ኦርጋኒዜሽንስ ወይ ድማ ኦርጋኒዜሽንስ ዝፈጥሩሉ ነቲ ናይ ብሄርነት ፍልልይ ከዳኽሞ ክእል እዩ። ምክንያቱ ኣነ ከም መምህር ይኹን ወይ ከም ሲቪል ሶሳይቲ ኦርጋኒዜሽን ይኹን ወይ ከም ፖለቲካል ፓርቲ ይኹን እንድሕሪ ዝካፈል ኮይነ ካብቲ ብሄረይ ወፅየ ምስ ከማይ ዝመሰሉ ካልኦት ሓቢረ እየ ዝሰርሕ ዘለኹ ማለት እዩ። መጠን እዚኣተን ኣብዛ ካልኣይቲ ዓንኬል ዘለዋ ኦርጋኒዜሽንስ መጠን ዝበርትዓሉ ነቲ ናይ ብሄራት ፍልልይ ከድክምኦ ክእላ እየን። ግን እዚ ዓንኬል እዚ ምእንቲ ክሰፍሕ፣ ንኣብነት ብኢንዱስትሪ እንድሕሪ ማዕቢልና፣ ዓብይን ብርቱዕን ዝኾነ ናይ ሰራሕተኛታት ማሕበር ይህልወና። ብትምህርቲ እንድሕሪ ማዕቢልና፣ ብዙሕ ዝኾነ ናይ መማህራን ማሕበር ይነብረና። ወይ ድማ ናይ ዝተፈላለየ ሲቪክ ኦርጋኒዜሽንስ እንዳበርትዐ ኸይድ። ናይ ሕጊ ምሁራት ንበል፣ ናይ ኢንጂነራት ንበል እንዳበርትዐ ኸይድ። እዚ እሱ እንዳበርትዐ ብዝኸደሉ፣ ነቲ ኣብ ውሽጥተን፣ ኣብ መንጎተን ብሄራት ዘሎ ፍልልያት ከላሕልሖ ክእል እዩ። ስለዚ እቲ ናይ ኢኮኖሚ ምዕባለን ናይ ፖለቲካ ምዕባለን ንርእሱ ነቲ ናይ ፕራይሞርዲያል ዝኾነ ናይ ብዛዕባ ካብ ትውልድና ንወርሶ መንነታት ከላሕልሖ ክእል እዩ። ስለዚ ኣፅቢበያ ዘለኹ እንታይ ማለት እየ? ከም በዓል ኤርትራ ዝመሰላ ሃገራት ገና ኣይማዕበላን፣ እዛ ዓንኬል እዚኣስ ገና ኣይማዕበለትን ማለት እየ። ገሊፀያ ክኸውን ተስፋ ገብር። ተረዲኤካ። ኣገዳሲ ስለ ዝኾነት እንዴ፣ ምስቲ ደረጃ ፖለቲካዊ ምዕባለና፣ ምስቲ ደረጃ ማሕበረ ቁጠባዊ ምዕባለና ንሳ ክትገፍሕን ክትፀብብን ትኽእል ኢኻ ትብለኒ ዘለኻ። እወ፣ ኣብ ድሑራት ዘለዋ ሃገራት ትፀብብ። እወ፣ ፀባብ ትኸውን። ምስ ደረጃ ፖለቲካዊ ምዕባለናን ብደረጃ ማሕበረ ቁጠባዊ ምዕባለናን ከዓ ንሳ እንዳገፍሐት እቲ ተራ ናይቶም ሓፋሽ ህዝቢ ንብሎም ዝነበርና ከዓ እንዳፀበበ ይኸይድ። ምክንያቱ እቲ ኣብኡ ዝነበረ ፍልልያት እንዳተዳኸመ ብዙሓት ኣብ ሓደ እንዳሰመሩ ይመፁ ኣለዉ። ስለዚ እተን ግሩፕስ ናይ ሶሳይቲ ኣብቲ ህንፀት ሃገር ዝዓበየ ተራ ሽዑ ክፃወታ ዕድል ይረኽባ። ሕጂ እዚ ግን ብማሕበረ ቁጠባዊ ጥራሕ ዘይኮነሲ እዚ ፖለቲካል ስፔስ ይግፋሕ እንዳበልና ንዛረብ። ፖለቲካል ስፔስ ይግፋሕ። ዋላ እቲ ማሕበረ ቁጠባዊ ከይሰፍሐ ከሎ ብኢንዱስትሪ ከይማዕበልና ዝበዝሐ ክፋል ሕብረተሰብና ኣብ ሕርሻ ከሎ ከማንሲ ማሕበራት ክበዝሓ ይኽእላ እንድየን። እቲ ፖለቲካዊ ምዕባለ ክሰፍሕ ንበይኑ ኣይክእልን ድዩ እየ ክብል ደልየ። ሕጂ እታ ፍልልያ ናይ ግድነት ድዩ እቲ ፖለቲካዊ ምዕባለ ምስፋሕ ናይቲ ፖለቲካል ስፔስ ምስ ማሕበረ ቁጠባዊ ምስፋሕ ጥራሕ ድዩ ዝኸይድ? ንኣብነት ኣብ ኤሪትራ ኣብቲ ያታና እንተ ደኣ ርኢኻዮ መዓት ማሕበራት ነይረን። ያታዊ ባህልታትና ከማ እንተ ርኢኻዮ ሲ፣ ሕጊ ኣትከመ ተገለባ፣ ሕጊ እዚ፣ ሕጊ ለገጭዋ፣ ሕጊ ገለ እንዳበሉ ሲ፣ ክሳዕ ዓዲ ወይ ኮም ናይ ገዛእ ርእሶም ማሕበራት ይመስርቱ። ስለዚ ናይ ግድነት ድዩ እቲ ማሕበረ ቁጠባዊ ክዓቢ ዘለዎ? እቲ ፖለቲካዊ ስፔስ ንበይኑ ኸ ክዓቢ ይክእል እንድዩ ክብል እየ ደልየ። ክዓቢ ይኽእል እዩ። እቲ ናይ ቁጠባዊ ምዕባለ እንድሕር ልዩ መሊሱ ክዓቢ። ግን እቲ ናይ ቁጠባዊ ምዕባለ ዝተወሰነ እንተኾነ እውን እቲ ናይ ፖለቲካ መሰላት እንድሕሪ ሰፊሕ ኮይኑ ክምዕብል ይኽእል እዩ። እንድሕሪ ፖለቲካ መሰላት ጸቢብ ኮይኑ፣ ንኣብነት ዝደለኻዮ ፖለቲካል ፓርቲታት ከተቕውም ኣይትኽእል፣ ዝደለኻዮ ሲቪካዊ ኦርጋኒዜሽናት ክቆማ ይኽእላን፣ ነፃ ዝኾነ ማሕበራት ናይ ፕሮፌሽናል ግሩፕስ ከም ሰራሕተኛታት፣ ከም ኢንጂነራት፣ ከም ሓካይም ክምዕብሉ ይክእሉን። ስለዚ እቲ ናይ ፖለቲካ ስፔስ እውን ይውስኖ እዩ። ናይ ኢኮኖሚ ጥራሕ ኣይኮነን ዝውስኖ። እቲ ናይ ዕድል ሂበካ ንክተግፍሖ፣ ግን ወሳኒ ከዓ እቲ ናይ ፖለቲካ መሰላት እዩ። ፅቡቅ ፕሮፌሰር፣ ኣብታ ዓባይ ዓንኬል ህዝቢ ብሓፈሽኡ ኣሎ እንድዩ፣ ፓብሊክ ኣት ላርጅ ዝተፈላለየ መንነታት ኣለዎ፣ ዝተፈላለየ ድሌት ኣለዎ፣ ዝተፈላለየ ባህጊ ኣለዎ። ንዕኡ ከመሓድር እቲ መንግስትን ሃገርን ክፅገም እዩ። ስለዚ ግድነት እዛ ካልኣይቲ ሰርክል ኣገዳስነት ኣለዋ ብጣዕሚ። ምክንያቱ ኣብ በበይኑ ዝነበሩ ይጥርንፈልካ ኣሎ። እዚ ማሕበራት እዚ፣ እዚ ፖለቲካዊ ሰልፊ በሎ፣ ሲቪካዊ ማሕበራት በሎ፣ ንዝተፈላለዩ ሃይማኖት ዘለዎም፣ ንዝተፈላለዩ ብሄር ዘለዎም፣ ንዝተፈላለዩ ኣውራጃ ዘለዎም ይጥርንፈልካ ስለ ዘሎ ኣብቲ ህንፀት ሃገር፣ ኣብቲ ህንፀት መንግስቲ ዓቢ ተራ እዩ ዘለዎ። ኣብ ኤሪትራ ግን ሕጂ ኣብዚ ደንበ ተቃውሞ እንተ ደኣ ርኢኻዮ፣ ውድብ ኢሉ ጸሊእዋ ክመውት ደልዩ። ካልእ እንታይ ክብል ትሰምዖ? ኣብ ሓደ ተጠርነፉ፣ ኣብ ሓደ ተጠርነፉ ይብል። ከመይ ምርኣኻዮ? ምስቲ ንስኻ ትምህሮ ዘለኻሲ ኣንጻር ዝኸይድ ይመስል። ምክንያቱ እቲ ፖለቲካዊ ምዕባለ ከዓ ከምቲ ዝበልናዮ ኣብ ማክሲማይዜሽን ናይዘን ማሕበራት ውድባት እዩ እቲ ክሰፍሕ ዝኽእል። ምክንያቱ ነቲ ብምሉኡ ፍልልያት ይሓቑፋልካ፣ ነቲ ናይ ብምሉኡ ድሌታት ኣተዓሪቐን እንዳፅበበኦ ይመፃ። ስለዚ እቲ ዝዓበየ ታራ ኣብዚ እዩ ዘሎ። ንሕና ግን ኣብ ደገ ኩሉ ግዜ ሕጂ ኣብ ዲያስፖራ ንሰምዕ፣ በቃ ተጠርነፉ፣ ተበቲንኩም ክስታይ ኮንኩም፣ ውድብ ዝበሃል ክንሰምዕ ኣይንደልን ኢና። እዚ ኣየዳኽሞን ድዩ ነቲ ፅባሕ ኤርትራ ንደልያ? ከመይ ትሪኦ ፕሮፌሰር? እንታይ ምበልኩ ብናተይ ርእይቶ፣ እተን ፖለቲካ ፓርቲታት ክቆማ ከለዋ ንመን እየን ዝውክላ ዘለዋ? ዝተፈላለየ ጨንፈር ናይ ህዝቢ ድየን ዝውክላ ዘለዋ? ንኣብነት ሕጂ ንሓረስታይን ንገባርን ዝውክላ ፖለቲካ፣ ናቱ ጠቕሚ ዝውክላ ፖለቲካ ፓርቲታት ኣለዋና ድየን? እንታይ እዩ እቲ ንኣብነት ሓሙሽተ ፖለቲካል ፓርቲ፣ 10 ፖለቲካል ፓርቲ ገለ ክንብል ከለና ሲ ኣብ ምንታይ ዝተመስረተ እዩ እቲ ብዝሐንን ውሕደተንን? ንሱ እዩ እቲ ዋና ነገር። ንኣብነት እንድሕሪ ዝውክልኦ ክፍለ ህዝቢ ልዩ ኮይኑ ይውሓዳ ክትብል ኣይትኽእልን ኢኻ። ምክንያቱ ነተን ፓርቲታት እቲአን ዝውክልኦ ህዝቢ ኣይትውከልን ኢኻ ክትብሎ ኢኻ ማለት እዩ፣ እንድሕሪ ንሳተን ይፍረሳ ወይ ይሕበራ ትብል ኮንካ። ግን እንታይ እዩ ዘሎ? እንድሕሪ ንዝተፈላለየ ክፍለ ህዝቢ ዝውክላሉ መርገፂ ዘይብለን፣ እቲ ቁፅረን ኣብ ናይ ስልጣን ቅድድም ዝተመርኮሰ እንድሕሪ ኮይኑ፣ እዚ ጠቓሚ ክትብሎ ኣይትኽእልን ኢኻ። ምክንያቱ ናይ ፓወር ስትራግል፣ ናይ ስልጣን ሽምያ እዩ እምበር፣ ዝተፈላለየ ጥቕምታትን ዝተፈላለየ ህዝብታትን ዝውክላ ኣይኮናን። ስለዚ ብምንታይ ምኽንያት እዮም እዘን ፖለቲካ ፓርቲታት ክሓብራ ኣለወን፣ ተጣሚረን ክሰርሓ ኣለወን ዝብሉ ሲ ኣብ ምንታይ ተመርኩሶም እዮም ዝብል ሕቶ ምሓተትኩ ኣነ። ዝውክልኦ ዝተፈላለየ ህዝቢ ልዩ ድዩ ወይስ ኣብ ናይ ስልጣን ሽምያ እየን ዝፈላለያ ዘለዋ? ኣብኡ ዝተመርኮሰ እዩ። ስለዚ እንድሕሪ ኣብ ናይ ስልጣን ኮይኑ እቲ ቀንዲ ነገሩ፣ ንርእሰን የዳኽማ ኣለዋ እምበር፣ ቁፅረን ኣየርብሐንን ኣየበርትዐንን። እንድሕሪ ናይ ብሓቂ ተገሊሉ ዝነበረ ከም በዓል ሓረስታይ ዝመሰለ፣ ከም በዓል ጓሳ ዘሎ ጥቕምታት ናቶም ከጋውሓ እንድሕሪ ኮይነን ተመስሪተን ግን እቲ ኩሉ ዝተፈላለ ክፍሊ ህዝቢ ክውከል ኣለዎ። ስለዚ ምብዝሐን ናይተን ፖለቲካ ፓርቲታት ፀገም ኣይከውንን እዩ ማለት እዩ። ከም ዝርድኣካ ዘለኹ ቁፅሪ ንበይኑ ትርጉም የብሉን ኢኻ ትብለን ዘለኻ። ቁፅሪ ንበይኑ ትርጉም የብሉን። እተን ውዳቤታት ንመን ወኪለን ኣለዋ? ነቲ ዝውክልኦ ህዝቢ ኸ ብግቡእ ገይረን ድልየቱ የማልኣሉ ኣለዋ ድየን? ንሳተን ንባዕላተን ከ ዴሞክራቲክ ድየን? ንሳተን እቲ ሒዘንኦ ዘለዋ ፕሮግራም ኣብቲ ህንፀት ሃገር፣ ኣብ ምዕባለ ናይ ሃገር እንታይ ኣበርክቶ ክገብር እዩ ዝብል ሕቶታት እዮም፣ ረቋሒታት እዮም ዝያዳ ኣገዳሲ እምበር ምብዝሐንን ምሕሓደንን ኣይኮነን ኢኻ ተረድእ ዘለኻ መስለኒ። እወ፣ ንሱ እየ ዝብል ዘለኹ። ንሱ እየ ዝብል ዘለኹ፣ ሓቅኻ ኣለኻ። ጽቡቕ። ስለዚ ብቁፅሪ ዝውሰን ኣይኮነን። ምብዝሐን ምውሓደን ክንፀልኦ የብልናን። ትሕዝቶአን ኢና ክንግምግም ዘለና። ከም ህዝቢ፣ ከም ሃገር፣ ብዛዕባ ህንፀት ሃገር፣ ህንፀት መንግስቲ ክንብል ከለና፣ እዘን ከምዚአን ዝኣመሰላ ውድባት ኣገዳስነት ኣለዎን ዝብል ከም ኣምር፣ ከም ፕሪንስፕል ቅድም ንቀበሎ። ደሓር ብድሕሪኡ ንዐን ንሕተተን። ንክንደይ ወኪልኪ ኣለኺ? ንሰለስተ ሰብ ወኪሉ ፓርቲ እንተኢሉካ ትርጉም የብሉን። ስለዚ ክንደይ ሰብ ወኪልካ ኣለኻ? ሰለስተ። ንሰለስተ ወኪልካስ ንብዙሓት ኣይወከልካን። ስለዚ እቲ ውዳቤኻ ገና ሓያል የለን ክትብል ትኽእል ትኸውን። ስለዚ ኣብ ትሕዝቶአን ኢና ክንዛረብ ንኽእል እምበር ምብዝሐንን ምውሓደንን ኣይኮነን እቲ ክኸውን ዘለዎ ኢኻ ትብል ዘለኻ መሲሉኒ። በቲ ሓደ ሸነኽ። ኣብ ትሕዝቶአን ክውሰን ኣለዎ። ደሓር ከዓ እቲ ትሕዝቶአን ከዓ ዘፈላልየን ድዩ ዋላስ ሓቢረን ክሰርሓ ዘፍቅድ እዩ? ኣብኡታት ኢና ክንመራመር ዘለና። ናይ ቁፅሪ ጉዳይ ኣይኮነን ማለት እዩ። ፅቡቅ ኣለኻ። ክልተ ነገር፣ ክልተ። እዘን ኣብኡ ዘለዋ ውድባት ኣብ ክልተ፣ እንደገና ኣብ ክልተ ጉጅለ ይምቀላ። እተን ሓደ መሰል ንምሕላው ኢለን ዝንቀሳቐሳ እየን። መሰል፣ ንኣብነት ዓንቶይ ትብል ነርካ፣ ናይ ሰራሕተኛ ማሕበር፣ ናይ መማህራን ማሕበር፣ ናይ ሓኻይም ማሕበር ገለ እንተኢልካ፣ እቶም ሓኻይም፣ እቶም ሞያውያን መሰሎም ንምኽባር፣ ሓቢሮም ከዓኒ ክእለቶም ንምምዕባል ዝሕግዞም ውዳቤታት እዮም እዚኦም። ስለዚ መሰልን ክእለትን ነቲ ጥርናፊኦም ንዕኡ ይሕግዞም። እቶም ሓደ ከዓኒ ንስልጣን ዝወዳደር እዮም። ፖለቲካዊ ሰልፊ እንተኢሉ እኳ ንስልጣን እዩ ዝወዳደር። ስለዚ ክምስረት ከሎ ፖለቲካዊ ሰልፊ ኢሉ እንድሕር ተመስሪቱ፣ ስለምንታይ ኣነን ንስኻን ንስልጣን ኢኻ ትወዳደር ዘለኻ ኢልና ንፀልኦ? ኣይ እቲ ግቡእ ንስልጣን ክወዳደሩ ዘይኮነን። እቲ ሕቶ ሕጂ እንታይ ዝመፅእ ዘሎ? እተን ንስልጣን ንወዳደር ኢና ዝብላ ዘለዋስ ሓደ ዓይነት ፕሮግራም እንተ ደኣ ኣልይወን፣ እቲ ናትናይ ናትካን ቻሌንጅ እንታይ ክኾን ኣሎ? ንስኻን እዚኣን እቲኣን እቲኣንሲ ሓደ ዓይነት ፕሮግራምኩም እዩ። ስለምንታይ ትፈላለዩ? ዘፈላሊ ምኽንያት የብልኩምን ክትብል ትኽእል ትኸውን። እንተዘይኮኑ ግን ንስልጣን እዮም ዝወዳደሩ ዘለዉ ኢልና ብኣጠቓላሊ ግን ክንግምግም ንኽእል ዶ? ምኽንያቱ ፖለቲካዊ ሰልፊ እንተኢሉኳስ ንስልጣን እዩ ክወዳደር። ቅድሚኣ ግን እንታይ ኣላትኒ? ብድሕሪኣ ዝስዕብ ሕቶ ኣላትኒ። ብድሕሪኣ ትስዕብ ሕቶ ግን እንታይ እያ? ሕጂ ኣብዚ ዘለናዮ እዋን እቲ ስርዓት ከይኣለና ብዛዕባ ናይ ስልጣን ውድድር ምዝራብ ግን ካብ ጥቕሙ ጉድኣቱ ይበዝሕ። ስለዚ እዘን ፖለቲካዊ ውድባት እዚኣተን ቀዳምነት ናይ ቀዳምነት ሂበንኦ ዝዓያሉ ዘለዋ ብዛዕባ ፅባሕ ንኮ ኣብ እቲ ስርዓት መሰልገስናዮ ስልጣን ክንሕዝ እምበር እቲ ስልጣን ምትሓዝን ደሞክራሲያዊ ስርዓት ምትካልን ኣይኮነን ኢልካ ግን ኣብቲ ኣካይደአንን ፕሮግራመንን ግን ገምጊምካ ከም ዝእረማ ምግባር ግን ዝከኣል ይመስለኒ። ሕጂ ግን እንታይ ኮይንና ኣለና? ዓይንና ዓሚትና ውድብ ዝበሃል ንፀልእ ስለ ዘለና እያ። እሞ ከመይ ትሪኣ እዚኣ? መጀመርታ እተን ናይ ፖለቲካ ውድባት ንስልጣን ይወዳደራ ክበሃል ከሎ ልክዕ እዩ፣ ንስልጣን እየን ዝወዳደራ። ግን ንስልጣን ክወዳደራ ኣብቲ መርገፂአን ዝተመርኮሰ እዩ። እቲ መርገፂአን ፕላትፎርም ንብሎ ብእንግሊዝ፣ እቲ መርገፂአን ንመን እዩ ዝውክል? ሓንቲ ፓርቲ ካብ ካልኣይቲ ፓርቲ ካብ ሳልሰይቲ ፓርቲ ኸ እንታይ ይፈልየን? ስለዚ ኣብቲ መርገፂአን ዋላ እኳ ንስልጣን ይወዳደራ ይኹና እምበር ኣብቲ መርገፂአን መሰረት ገይረን እየን ዝወዳደራ። ሕጂ እቲ መርገፂአን ፍልልይ ኣለዎ ድዩ? ሓቢርካ የስርሕ ወይ ድማ ሓቢረን ኣብ ሓንቲ ክልተ ፓርቲ ዘይወርዳሉ ምኽንያት ኣሎ ድዩ? እቲ መርገፂአንሲ ኣብ ክንዲ ሰለስተ ፓርቲ ትሽዓተ ፓርቲ ዝኾናሉ ምክንያት እንታይ ዓይነት መርገፂ ፍልልያት ስለ ዘለወን እየን እምበር፣ ኣብ መጨረሽትኡ ንስልጣን ከም ዝወዳደራ ፍሉጥ እዩ። ንስልጣን ምውድዳር ድማ ሓጢኣት ኣይኮነን። ግን እቲ ዘወዳድረን ዘሎ መርገፂ እንታይ እዩ? ናይ ብሓቂ ጠቃሚ ዝኾነ ክውከል ዝግብኦ መርገፂ ሒዘን ድየን ዝወዳደራ ዘለዋ፣ ዋላስ ስቕ ኢልካ ኣብ ዘይጠቅም ኣብ ንኣሽቱ ፍልልያት እየን ተመርኪሰን ቁፅረን ዘብዝሓ ዘለዋ? ኣብኡ ሓደ ኣሎ። ደሓር ከዓ እንታይ ኢልካ ከዓ ነቲ ዘሎ ስርዓት ቀንዲ ዓንቀፅ ኮይኑ ዓፅዩ ስለ ዘሎ ሲ፣ ንኡ ቀዳምነት እንድሕሪ ገይረን፣ ምናልባት እቲ ካልእ ዘሎ መርገፂታተን ኣብ ዳሕራይ ደረጃ ኢለን እውን ክሓብራ ክእላ እየን። ኮመን ፍሮንት ነቲ ናይ መጀመርታ ፀገም ንምልጋስ ሓቢርና ንስራሕ ኢለን ክሰማምዓ ክእላ እየን። ግን መርገፂአን ከይቀየራ ነቲ ናይ መጀመርታ ፀገም መሰልገስና ግን በብመርገፂና ንወዳደር ክብላ ክእላ እየን። ስለዚ እዚ ኩሉ እዚታት ነጥብታት እዚ ሲ ቅቡል እዩ ማለት እየ። ናይ ቁፅሪ ምብዛሕ ዋጋ ይብሉን። እንታይ እዩ እቲ መርገፂአን? እቲ መርገፂአን ከዋላ ልክዕ መርገፂ ዝፈላለ መርገፂ እንተለወን፣ እቲ ቀዳማይ ደረጃ ናይቲ ቃልሲ ምእንቲ ከዕውታ ሓቢረን ክሰርሓ፣ ድሓር ድሕሪ ዓወተን መመርገፂአን ገይረን ክወዳደራ ዘይክእላሉ ምንም ምክንያት የለን። Thank you። ነፂራትለይ ኣላ፣ ፅብቕቲ። ሕጂ ናብታ ኣብኣ ከለና፣ ኣብዛ ካልኣይቲ ዓንኬል፣ እተን ሲቪክ ሶሳይቲ ኢልና ንፅውዐን፣ ንመሰል ምኽባር፣ ምናልባሽ እውን ከምዚ NGO ኮይነን ከዓኒ ንውፁዓት ምሕጋዝ፣ ከምኡታት ዝኣመሰለ ኣብቲ ልምዓት ናይ ሃገር እውን ኣበርክቶ ምፅዋት ክኸውን ይኽእል እንድዩ። ውሽጣዊ ምሕደረአን እውን ነቲ ኣከባቢአን ንምምሕዳር እውን ክኸውን ይኽእል። እዚአን ኩለን ከምዚ ክፃወታ ይኽእላ። ኣብተን ፖለቲካዊ ሰልፍታት ከዓ ክኸይደ። እተን ፖለቲካዊ ሰልፍታት ግን ተወዳዲረን ኣብ ንቡር ዝኾነ እዋንሲ ፕሮግራመን ገይረን ናብ ህዝቢ የቕሪበን ናብቲ ዓብ ሰርክል ምርጫ እንተ ደኣ ረኺበን ክወዳደራ እየን፣ ስልጣን ክሕዛ እየን ዝኸዳ ዘለዋ። ኦኬ። ነዘን ፖለቲካዊ ፓርትታት ዝምልከት ጥራሕ ሕጂ ንዛረብ። ነተን ሲቪክ ሶሳይቲ ንመሰልን ንምሕጋዝን ዝሰርሓ እሞ ንግደፈን። እተን ንስልጣን ኢለን ዝኸዳ ዘለዋ ንሳተን እየን። ኣብታ ውሽጢ ዘላ ዓንኬል፣ እተን ክልተ ዓንኬላት ዘለዋ፣ ኣብታ ሰማያዊትን ቀጠልያን፣ ፅባሕ ንግሆ ኣብኣ ኣትየን ከዓ ዝፃወቱ ተራ ዘለዎም ንሳቶም ኢለ ስለ ዝሓመንኩ እየ እሞ፣ ንዐአን ዝምልከት ኣካይዳ ኣሎ። ሕጊ ክወፅእ ይግባእ ድዩ ናይ ፖለቲካዊ ሰልፍታት? ገሊአን ሃገራት ኣፍልጦ ጥራሕ እየን ዝህባ። ገሊአን ሃገራት ከዓኒ ናይ ግድነት እዝን እዝን ክማላእ ክኽእል ኣለዎ ከም ፖለቲካዊ ሰልፊ ኢለ ክፈልጠካ ይብላ። ፕሮፌሰር፣ ነየናይ ምደገፍካ? ኣፍልጦ ምሃብ ጥራሕ፣ ኣብ መወዳእታ እቲ ዕዳጋ እዩ ዝውስኖ። ይፀብቕ ይሓምቕ፣ እቲ ፕሮግራሙ ሒዙ ናብ ዕዳጋ ምስ ቀረበ ባዕሉ ሰብ ክጉልፎ እዩ ዝጠቅም ሒዙ እንተዘይቀሪቡ። ስለዚ መንግስቲ ታርኡ ኣይኮነን። እዚ ናይ ህዝቢ ታራ እዩ። ናይቲ ዓባይ ሰርክል፣ ኣብታ ዓባይ፣ ኣብታ ኣብ ደገ ዘላ፣ እታ ላዕለወይቲ ዓንኬል ናቱ ስራሕ እዩ። ናይቲ ውሽጢ ዘሎ ናይ መንግስቲ ስራሕ ኣይኮነን ኢሎም ዝኣምኑ ኣለዉ። ስለዚ ኣብ ቤት ፍርዲ ጥራሕ ይኸዱ። ልክዕ ከም ሓደ ኮንትራት ናይ ኣግሪመንት ዝገብር ዘሎ ሰብ ኣብ ቤት ፍርዲ ከይዱ ዘጽድቖ፣ ኣብኡ ከይዶም፣ ንሕና ተኣኻኺብና ኣለና፣ ነዝን ነዝን ዕላማ ጌርና ተወዳዲርና ስልጣን ክንሕዝ ይብሉ እሞ፣ በቃ ኣፍልጦ ይህቦም። ኣፍልጦ ጥራሕ ይህቦም። ነቲ ውዕል የጽድቐሎም። እቶም ሓደ ግን እቲ ማእኸላይ መንግስቲ ንብሎ ዘለና፣ እዚ ሰማያዊ፣ ኣብ ውሽጢ ሰማያዊ ዘሎ፣ ንሱ ሕግታት የውፅእ፣ ቀይድታት ይገብር። ፖለቲካዊ ሰልፍታት እዝን እዝን ተዘየማሊአን ክወዳደራ ኣይክእላን እየን ይብል እሞ፣ ነየነይተን ምደገፍካ? ስለምንታይ ከ? እዚ ናተይ ደገፍ እንታይ ምበልክዎ መስለካ? እዞም ኣብ ሰማያዊ ዘለዉ በዓልቲ ኣስፈጻሚ ኣካል፣ እዘን ፖለቲካ ፓርቲታት ከም ድላየን ኦርጋናይዝ ከይገብራ፣ ብዙሕ ጸቕጥታት፣ ብዙሕ ዕንቅፋታት ይፈጥሩ። ናው ዝፈጥሩሉ ምኽንያት በቲ ሓደ ቀንዲ ነገር ዕላምኦም ኣብ ስልጣን ከይወዳደርኦም ክኸውን ይኽእል እዩ። መብዝሕትኡ ከዓ ንሱ እዩ። ግን ካልኣይ ነገር ከዓ ኣሎ ክንሓስቦ ዘለና። ሃገራት ኣፍሪቃ ንኣብነት እዚ ሓደ ካብቲ ብርቱዕ ጸገም ዘለወን እዚ ናይ ብሄራት ጸገም እዩ። ሕጂ እቲ ፍርሒ እንታይ እዩ? እተን ፖለቲካ ፓርትታት ከ ወይ ኣብ ሃይማኖት ወይ ድማ ኣብ ብሄር ዝተመርኮሰ እንድሕሪ ፖለቲካል ፓርቲ ፈጢረን እሞ ከዓ ንስልጣን እንድሕሪ ክወዳደራ ኮይነን፣ ሕጂ እቲ ስልጣን ዝወዳደራ ዘለዋ ፖለቲካ ፓርትታት እተን ኤትኒክ ግሩፕስ እየን ማለት እዩ፣ እተን ብሄራት እየን ማለት እዩ። ሕጂ ንኣብነት ኣብ ኤርትራ ትሽዓተ ብሄራት ኣለዋና። ነነፍሲ ወከፈን እንድሕሪ ፓርቲ ገይረን እሞ ትሽዓተ ፓርትታት ናይ ኤርትራ እንድሕሪ ተወዳዲረን ነቲ ናይ ብሄር ጸገማት ከምቲ ዓንተቦ ዝበልናዮ ንናይ ኩለን መሰልን ንናይ ኩለን ጥቕምን ከተበርክት ብሓባር ትሓስቦ ዕማም ኣብ ግብሪ ንኸይውዕል ጸገም ክኸውን ይኽእል እዩ። ምኽንያቱ ኣብ ክንዲ ኣብ ዕላማ ናይ ሰፊሕ ህዝቢ ዝውክላ ናይ ዝተፈላለዩ ዓሌት ወይ ድማ ናይ ዝተፈላለዩ ብሄር ወይ ድማ ናይ ዝተፈላለዩ ሃይማኖት እንድሕሪ ኮይነን ዝገብራ ነቲ ናይ ብሄራት ምትሕቁቋፍ ዝበልናዮ ዕንቅፋት ክኾና ክእላ እየን። ስለዚ እዚ ብጥንቃቐ ክትሕዞ ዘለካ ነገር እዩ። ብመጀመርትኡ እተን ዕንቅፋት ዝገብራ ስልጣን ከወዳደርአን ኢለን እየን ዝብል ኣይቅበሎን። እዚ ጌጋ እዩ። ከምኡ ክገብራ የብለንን እተን ናይ መንግስቲ። ይግበራ፣ ኩሉ ግዜ ገብራ ኣለዋ፣ ግን ዝድገፍ ነገር ኣይኮነን፣ እዚ ዝንቀፍ ነገር እዩ። በቲ ሓደ ወገን ግን ምናልባት ነቲ ናይ ብሄራት ምትሕቁቋፍ ዓላማ ዘለካ ዕንቅፋት ክኾና ክእላ እየን እንድሕሪ ኮይኑ ነዚ ብጥንቃቐ ክትሕዞ ዘለካ እዩ። ስለዚ ስቕ ኢልካ ግደፈን ክብለካ ጸገም ከምጽእ ይኽእል እዩ። በዚ በዓል እተን መንግስትታት ዝገብርኦ ጭቆና ጨቁነን ደኣ ብዙሕ መርገጽታት፣ ብዙሕ ዕንቅፋታት ግበረለን ድሕሪ ኢለካ ከዓ ንሱ ከዓ ጸገም እዩ። በዚ እንተኸትክን ሰብኣይክን ሞተክን፣ በዚ እንተኸትክን ክስታይ ኮይኑ። ሕራይ፣ እንታይ ክብል ደልየ ፕሮፌሰር? ክልተ ኣቕሪብካለይ። ሓደ እንታይ ኢልካኒ መስለካ? ንስልጣኖም መታን ከይወዳደርኦም ዝድለን ዘይድለን ዕንቅፋታት፣ ረቋሒታት ኣምፅአን ከማልኣ ከም ዘይክእላ ንምግባር እሞ ካብቲ ናይ ፖለቲካ ፀወታ ንምግላፈን ኢሉ ዝተገብረ እዩ። ንሳቶም ብገለ ኣጋጣሚ ኣማሊኦሞ ዘለዉ፣ እተን ካልኦት ግን ድሒረን ዝመፃ ከማልኦ ስለ ዘይክእላ ከይወዳደርኦም መታን ብሽም ህዝቢ ኢና ንሓሊ ዘለና እንዳበሉ ከምኡ ይፃወቱ ክትብል ፀኒሕካ። ሕጂ እታ ካልኣይቲ ከዓኒ እተን ዝፍጠራ ከዓኒ ብሽም ኣውራጃ ብሽም ብሄር ገለ ገይረን ከዓኒ ነቲ ህዝቢ ኣብ ምትፍናን ከየእትውኦ ትብል። እዘን ክልቲአን ከም ፖሲብል ሲናሪዮስ እንድየን። ሕጂ ከመይ ጌርካ ትፈልየን? እቲ መንግስቲ ኩሉ ግዜ ንስልጣነይ ከይተወዳደር ኢሉ ኣይገልፅን እዩ። እንድሕሪ ሕጊ የውፅእ ኣሎ ኮይኑ ንህዝቢ ሓልየ እዩ ዝብል። ነዚኣሲ ንምፍላያ ብጣዕሚ ኣፀጋሚት እያ። ስለዚ እታ ካልኣይቲ ሕጂ እዛ ኣይጓል ኣይወዲ ጌርናያ እንድሕሪ ገዲፍናያ ፅብቕቲ ስለ ዘይትኸውን ኣፀቢቕና መታን ክንሓስበላ ኢለ። በታ ካልኣይቲ ከዓ ረኣዮ። ንኣብነት ንውሰድ ኖ ብኣውራጃ ተወዲቡሲ ኣብ ሃገር ስልጣን ክሕዝ እየ ኢሉ ዝወዳደር ፓርቲ እንተዝፍጠር ኣብ ኤሪትራ ንበል፣ ኣሲሙ ንግበር። ኦኬ፣ እዚ ብኣውራጃ ዝተወደበ ነታ ናይ ኣውራጅኡ ሽም ሒዙ ነዛ ኣውራጃይ ህዝቢ እየ ሓልየ እንዳበለ ተወዳዲሩሲ ናይ ህዝቢ ሙሉእ ድምፂ ክረክብ ይኽእል? ንዕላምኡ ነቶም ናቱ፣ ነቶም ናተይ ኮንስቲቱዌንት፣ ነቶም ናተይ ክፋል ሕብረተሰብ እየ ዝውክል እንዳበለ ባዕሉ መን እዩ እሞ እተን ካልኦት ክመርፆ? ስለዚ እቲ ዕዳጋ ባዕሉ ክግልፎ ዶ ኣይኮነን? ስለዚ ዘየለ ስንባደ እዩ ከም ስንባደ ገይሩ ዝፈጥረልና ዘሎ። ብኸምኡ ይመጽእ እንተሎ ኪድ እንተትብሎ እኮ ኣብ ዕዳጋ ምስ ከደ ክወዳደር ከሎ ንስኻ ብሃይማኖት ተወዲብካ ገለ ሕራይ። ምናልባሽ ግን እንታይ ክኸውን ይኽእል፣ ኣብ ሓደ ሕብረተሰብ ክልተ ዓበይቲ ሃይማኖታት ወይ ሓደ ማጆር ክልተ ዓበይቲ ሃይማኖታት ኣብ ዘለውሉ ሰዓት ምናልባሽ ጸገም ክፈጥር ይኽእል ኸውን ዶ ዝብል ስኽፍታ ኣላትኒ። ሕጂ ከምኡ ዓይነት ጌርና ኳሊፋይ እንተዘይጌርናዮ ብሓፈሽኡ ጥራሕ እንተ ደኣ ኮይኑ ቁሩብ ከጸግም እዩ። ምኽንያቱ ትሽዓተ ኣውራጃታት 10 ነይረናና ንበል፣ ኣብ 10 እንተ ደኣ ኣልየንሲ ተወዳዲሩ ክግለፍ ከም ዝኽእል ምንም ኣይጠራጠርን እየ። ብሃይማኖት ተመጺኡ ምናልባሽ እስላምን ክርስትያንን ዳርጋ ፍርቂ ፍርቂ ስለ ዝኾና ብስላይድ ብንእሽተይ ዝያዳ ረኺቡ ድምፂ ክኣቱ ይኽእል ኸውን ኣብ ስልጣን። ስለዚ ሃይማኖት ክትክልክላ ትኽእል ትኸውን። ነቲ ካልእ ግን ሲ ኣድላይ ዘይኮነ ዘየለ ፍርሒ እንዳፈጠርና ምፍራሕ ዶ ኣይከውንን ክብል እየ ደልየ። ብኻልእ ከዓ ግርጭታት፣ ጠንቂ ናይ ግርጭታት ክንርኢ ከለና ኣብ Encyclopedia of War እንታይ ንርኢ ምስለካ፣ ዝሓለፈ ግርጭታት ሲ መብዛሕትኡ ሴኩላር እዩ። 93 ሚእታዊት እቲ ሴኩላር ኢሉ ዝኣምን እዩ ኣብ ግርጭታት ዝኣቱ። ምኽንያቱ ናይ ፖለቲካ ረብሓ፣ ናይ ቁጠባ ረብሓ እዩ መብዛሕትኡ ግዜ ኣብ ከቢድ ምትፍናን ኣእትዩ ንሕብረተሰባት ኣብ ሽግር ዘእቱ፣ ካብ ሃይማኖትን ካብ ዓሌትን ንላዕሊ። እሳቶም ሲ 7 ካብ ሚእቲ ጥራሕ እዩ ናይ ዝሓለፈ 10,000 ዓመት ተመክሮ ኣብቲ Encyclopedia of War ዝገልጾ። ስለዚ ሓደ ሓደ ግዜ ሲ ኣብ ሓንጎልና ጥራሕ ንፈጥሮ ስግኣት ከይኸውን ይፈርሕ። ስለዚ እንደገና ኣብዘን ዝሃብኮን ርእይቶታት ርኢኻ ሲ ንስኻ ከመይ ትሪኦ ዲስካስ ክንገብር ኢለ እየ። እወ፣ መጀመርታ እቲ ኣብ ስልጣን ዘሎ ክፍሊ ነዘን ክቆማ ዝደልያ ፖለቲካ ፓርቲታት ዝተፈላለየ ዕንቅፋት ገይሩ ምእንቲ ኣብ ውድድር ጸገም ከይፈጥራሉ ዕንቅፋት ዝፈጥር፣ ናይ ብሓቂ ዶ ኣብ ኣውራጃነትን ኣብ ሃይማኖትን ዝተመርኮሳ ኮይነን ድየን እተን ፓርቲታት? እንታይ እዩ ፕላትፎርም ናተን? ሕጂ እቲ ፕላትፎርም ናተን እንድሕሪ ጽፉፍ ኮይኑ፣ ዝርድኣና ኮይኑ፣ ነቲ ናይ መንግስቲ ዘምጽኦ ዕንቅፋታት ክንነጽጎ ንኽእል ኢና። እንድሕሪ ርኢኻየን ሓንቲ እዚኣ ናይ ክርስትያን ፓርቲ እያ፣ ንክርስትያን ናብ ስልጣን ንምውፃእ እያ፣ እዚኣ ናይ እስላም ፓርቲ እያ፣ እዚኣ ናይ ኣውራጃ እዚ ፓርቲ እያ ኢሉ ነታ ሃገር ፋሕ ብትን ከእቱ ዝኽእል ዓይነት ናይ ፖለቲካ ፕላትፎርም እንተልይወን ከዓ እዚኣተን ብመጀመርትኡ ኣብ ስልጣን ከይመፃ ዝገበራ ኣብ ስልጣን ምስ መፃ ከ እንታይ ክገብራ እየን ኢልካ ክትሰግእ ግቡእ እዩ ማለት እዩ። ስለዚ ኣነ ኣብ ምንታይ መተኮርኩ፣ እንታይ እተን ኣፕራዮሪ ኣቐዲምና ክንዲ ነቲ ዕንቅፋት ምግባር ወይ ድማ ኣብኡ ክንዲ ንሰግር፣ እዘን ክቆማ ደልየን ዘለዋ ፖለቲካ ፓርቲታት እንታይ እዩ ዕላመአን? እንታይ እዩ መርገፂአን? ሕጂ እዚታት ከዓ ብምንታይ ክቐልል ይኽእል መስለካ? ኣብታ ነጥቢ ነጥቢ ዘላ ካልኣይቲ ዓንኬል እንድሕር ኸይድና፣ እቲ ሲቪል ሶሳይቲ ኦርጋናይዜሽንስ መሰላት ኩሉ ዝሕሉ፣ ንሱ መጠን ዝበርትዐ ፖለቲካል ፓርቲታት ከዓ ናቱ ክስታይ ይርአ እየ። ስለዚ ሓንቲ ፖለቲካል ፓርቲ ብኣውራጃ ጥራሕ እንድሕሪ ተመስሪታ፣ እሞ እቲ ሲቪል ሶሳይቲ ዘሎ ህዝቢ እንድሕሪ ነቲ ናይ ኣውራጃነት ዘይቅበሎ ኮይኑ፣ ክንጸጋ እየን። ክንጸጋ እየን። ስለዚስ ኣነ ምንታይ መተኮርኩ? እንታይ እዩ እቲ ዕላመአን? እቲ መርገፂአን እንታይ እዩ? መርገፂአን ብቑዕ ኮይኑ እንድሕሪ ረኺበዮ፣ እቲ መንግስቲ ዝገብሮ ዘሎ ዕንቅፋታት እምበኣር ግቡእ ዘይኮነ ናይ ስልጣን መሓለዊ መገዲ እዩ ክብል ይኽእል ማለት እዩ። እንድሕሪ ካብ ብመጀመርትኡ ብጣዕሚ ጸቢብ ዝኾነ ወይ ናይ ሃይማኖታዊ ወይ ናይ ኣውራጃዊ ዕላማ እንድሕሪ ዘለወን ኮይኑ ግን፣ ናይ ክልተ ግናያት ውድድር እዩ ማለት እዩ። እቲ መንግስቲ ዘሎ፣ ኣብ ስልጣን ዘሎ ንስልጣኑ እዩ ዝከላኸል ዘሎ፣ ንሳቶም እውን ዝንቀሳቐሳሉ ዘሎ ዕላማ ጽፉፍ ዕላማ ኣይኮነን። ስለዚ ምርጫ የብልናን ማለት እዩ ከምኡ እንድሕሪ ኮይኑ። ሓደ ሴኩላር ጋቨርንመንት ኢና እንተ ደኣ ኢልና፣ ብሃይማኖት ዝመጽእ ሲ ንስልጣን ንክሕዝ ኣይንፈቅድን ኢና። ስለዚ እቲ ቅዋምና ንባዕሉ ሴኩላር ጋቨርንመንት እዩ ኢሉ እንድሕሪ ኣዊጁ፣ ሕጂ እታ ናይ ሃይማኖት ትብል ንደርቢ እያ። ግን ሴኩላር ጋቨርንመንት ንዘይኮነ ናይ ኣልጀርያ እንዶ ንውሰዳ። ኣብ ኣልጀርያ እንተወሲድካ ኣነሲ እንታይ ተሰክፈኒ ዘላ ምሰካ ፕሮፌሰር፣ ዘየለ ስግኣት ሓደ ሓደ ግዜ ኣብ ኣእምሮና ንፈጥሮ እሞ ደሓር የጨንቐና። ኣብ ኣልጀርያ እንተ ደኣ ርኢኻ፣ ሃይማኖት ናይ መንግስቲ እዩ፣ ሴኩላር ኣይኮነትን እታ ዓዲ። እወ። ሃይማኖት ኣለዎ። ስለዚ ብኢስላሚክ ኢላ ዝተመስረተት፣ ብሃይማኖት ዝተመስረተት ፓርቲ ተወዳዲራ ስልጣን ክትሕዝ ከላ፣ እቲ ዝጸንሐ መንግስቲ ስልጣኑ ከይህብ ኢሉ፣ ኖ፣ ንስኹም ብሃይማኖት ኢኹም ተመስሪትኩም፣ ተፈቒዱሎም ዝተወዳደሩ እኳ እዮም። ዝበዝሐ ድምፂ ምስ ረኸቡ ከልኪልዎም። ከልኪልዎም፣ ብሕጋዊ መንገዲ ስልጣን ክሕዙ ስለ ዘይከኣሉ፣ ን10 ዓመት ዝኣክል ኣንጻር እቲ መንግስቲ ዓመፅ ኣካይዶም። በሽሓት ዝቑጸር ህዝቢ ሃሊቑ፣ ቁጠባ ናይቲ ዓዲ ተረሚሱ። ኣብ መወዳእታ ቡታፍሊቃ ምስ መጸ፣ ሪኮንሲሌሽን ክንገብር ኣለና ኢሉ፣ እንደገና ንዕኡ ምሕረት ሂቡ፣ እንደገና ተወዳደሩ ኢልዎ። ህዝቢ ግን፣ በቲ ቅድም፣ በቲ ጽቡቕ ድልየቶም፣ ዋላ እቲ ናይ ሃይማኖት እኮ ጸጽቡቕ ቫልዩስ ኣሎ። እቲ ናይ ሃይማኖት ጽቡቕ ቫልዩስ እንዳነገሩ ናይ ህዝቢ ድምፂ ረኺቦም ነይሮም። ደሓር ግን ዓመፅ ገይሮም ብዙሕ ሕማቕ ነገር ክሰርሑ ምስ ረኣየ፣ ህዝቢ ዋላ ብሃይማኖት መፂኦሞ ከለዉ፣ ነቲ ጽቡቕ ናይ ሃይማኖት ቫልዩስ ገዲፉ፣ ነተን ሕማቕ ክሰርሕዎን ዝረኣዮም ድምፂ ከሊእዎም። ክሳዕ ሎሚ ይወዳደሩ፣ ግን ኣብ ስልጣን ክበፅሑ ይከኣሉ። ስለዚ እታ ምኽንያት ዝነበረት መኸልከሊት፣ እቲ መንግስቲ ባዕሉ ሃይማኖት እንዳበለ፣ ብሃይማኖት ንዝመፁ ከልኪሉ፣ እንደገና ንዓዲ መዓት ብዙሕ ክሳራ፣ ቁጠባዊ ዕንወትን ጥራሕ ፈጢሩላ። ስለዚ ሓደ ሓደ ግዜ እቲ ማእኸላይ መንግስቲ ዝገብሮ ምቁፅፃር ክንጥንቀቐሉ ክንክእል ኣለና ኣብ ዝብል ናይ ሓባር መረዳእታ ዶ ክንፈጥር ንኽእል? ህዝቢ ዝያዳ ነተን ፖለቲካዊ ውድባት እንታይ ቀይዲ የድሊ፣ እንታይ ኣየድልን ዝብል ህዝቢ ባዕሉ ብሓባር ተራዳዲኡ ከውፅእ ከሎ ይሓይሽ ካብቲ ማእኸላይ መንግስቲ። ምኽንያቱ እቲ ማእኸላይ መንግስቲ ኩሉ ግዜ ኮንፍሊክት ኦፍ ኢንተረስት ኣሎ። ህዝቢ ግን ኮንፍሊክት ኦፍ ኢንተረስት የብሉን። ኣነ ንስኻን ከም ኣባላት ናይ ሕብረተሰብ ኮፍ ኢልና፣ እዚአን እንተን ቀይድታት ክኾና ዘለዎን እንዳበልና ህዝቢ ኣጂቴት ጌርና፣ ህዝቢ ከም ዝቕበለን ጌርና፣ ደሓር፣ ጽልዋ ምግባር ይሓይሽ ካብ ንመንግስቲ ሕጊ ከውፅእ ኢልካ ምጽባይ ምበልኩ ዶ? ምስ ተሰማማዕና ዶ ኣብዚኣ? እንታይ ምበልኩ ኣነ ይመስለካ፣ እቲ ናይ ምርጫታት ፓርቲታት ከመይ ከለን ክቆማ ከም ዘለወን፣ ከመይ ገይረን እንታይ እንታይን ዝኾነ ነገራት ክነጽጋ ከም ዘለወን ዝታት፣ መጀመርታ ሕጊ ናቱ ክህሉ ኣለዎ ቅድሚ ውድድር። ምናልባት እውን ኣብቲ ቅዋም ዝተመስረተ ክኸውን ኣለዎ። እቲ ሕጊ እንድሕሪ ካብ መጀመርታ ጽፉፍ ኮይኑ፣ ናይ በዓል ኣልጀርያ ዝገበርዎ ጸወታ፣ ብልሽው ጸወታ እዩ ነይሩ። መጀመርታ ክወዳደሩ ፈቒድካሎምስ ምስ ተዓወቱ፣ ኣብ ስልጣን ኣይትመጹን ኢኹም ምባል፣ እዚ ስቕ ኢልካ፣ ብልሽው ዝኾነ ጸወታ እዩ። ኣብ መጀመርታ ኣብ ውድድር ከይኣተዉ ከለዉ፣ ኣብ ምርጫ ከይተገብረ ከሎ እቲ ሕጊ ንጹር ክኸውን ኣለዎ። እቲ ሕጊ ድማ ቅዋም ክትገብር ከለኻ ንኹለን ነቲ ህዝቢ፣ ናይቲ ሃገር ህዝቢ፣ ድምፂ ክህብ ኣለዎ። ንኹሉ፣ ጠቕሙን ርእይትኡን ዝሓቆፈ ክኸውን ኣለዎ እቲ ቅዋም ናይ ብመጀመርቱ። ስለዚ ነቲ ቅዋም እንድሕሪ ኣፅፊፍካዮ፣ እቲ ሕጊ እንድሕሪ ፅፉፍ ኮይኑ፣ እተን ፖለቲካል ፓርቲታት እውን ክቆማ ከለዋ በቲ ሕጊ መሰረት እየን ዝቆማ። ስለዚ ህዝቢ ከፅድቆ ኣለዎ ንትብል ሲ ተሰማሚዕካላ ኣለኻ። ኣነ ናብኣ እየ ክኸይድ ደልየ ነይረ። እቲ ሕጊ፣ እቲ ቅዋም፣ ነቲ ሕጊ ዝመርሕ ቅዋም ሲ ብህዝቢ ዝተሰማማዓሉ ክኸውን ኣለዎ ብመጀመርቱ። Good. Thank you. እተን ፖለቲካል ፓርቲ ኸ ኣብኡ ተመስሪተን እየን ክቆማ ዘለወን። ነበይና ድሓር ኣብቲ መንግስቲ ክንመፅእ ከለና፣ እታ ሳልሰይቲ ዓንኬልን እታ ናይ ውሽጢ ዓንኬልን ክንርኢ ከለና፣ ብዛዕባ ቅዋም ምስ ኣልዓልና፣ ሽዑ ዲስካስ ክንገብረሉ ኢና። ምኽንያቱ ኣብኡ ኣለኒ ሕቶታት፣ ሽዑ ይመለስ። ሕጂ ግን ኣነ ንስኻ እንተዓርቀና ዘላ እንታይ እያ? ህዝቢ ዝተሰማምዓሉ ቅዋም ክህሉ ኣለዎ። ስለዚ ሳተን ከዓኒ በቲ ህዝቢ ተሰማሚዑ ቅዋም ዘጽደቆ ሕጊ ብኡ መሰረት ከዓ ተማእዚዘን ክኸዳ ኣለወን ንትብል ናይ ሕጂ መተዓረቂትና ጌርና ንሕለፋ። እወ፣ ንሱ ጥራሕ ዘይኮነ፣ ፓርቲታት እዚ ማጆሪቲ ዝሓዘት ዶ ስልጣን ትውፃእ ወይ ከመይ ጌርካ ስልጣን ኣከፋፍላ? ኩሉ ንሱ ምስቲ ናይ ቅዋም ክመፆ ኣብቲ ቅዋም ክመፆ ስለ ዝደለኹ እየ። እወ፣ ተረዲአ። ፅቡቅ። ወዲአ ኣለኹ ነታ ካልኣይቲ ዓንኬል ዝነበረኒ ሕቶታት። ሕጂ ኣብታ ሳልሰይቲ ዓንኬል ክንከይድ ኢና። ኣብታ ሰማያዊት ዶ ንጀምር ቅድም? ኣብታ ሰማያዊት፣ ምክንያቱ ንሳ እታ ኒኩለስ ናይታ ዓንድና፣ ማእኸላይ ዓንዲ ዘላ፣ ነታ ህንፀት ሃገር ንብላ ዘለና። ኣብዚኣ ኣብ ሰለስተ መቒልካዮም ኣለኻ፣ ሓጋጊ፣ ፈራዲ፣ ፈፃሚ ኣካል። ፅቡቅ። ዳርጋ ሎሚ ዋላ እቶም ዲክቴተራት ስማዊ ዝኾነ ኣብ ሰለስተ መቕልዎ። እዚ separation of power ንብሎ ዘለና፣ እቲ ስልጣንሲ ክመዓራ ክኽእል ኣለዎ ንዝብል ዳርጋ ኩሎም ንጥቀመሉ ይብሉ። ኣብ ቅዋሞም የስፍርዎ፣ ስማዊ ይኸውን፣ ግን ኣብ መወዳእታ ግን ክትግበር ኣይትሪኦም። ሕድሕድ ምቁፅፃር ትብል፣ ኣብ ባይታ ግን እቲ በዚ ዘቐመጥካዮስ ኮይኑ ኣይፀንሕን። ኣብነታት ክገልፅ እየ። ኣብ ኢትዮጵያ እንተኸድና እዘን ሰለስተ ምክፍፋል ናይ ስልጣን ነይረን፣ ኢህወደግ ምስ መፀ። ኣብ መጨረሻ እዚ ሰለስቲኡ ሕድሕድ ምቁፅፃር ኣሎ እንዳተባህለ፣ ኣብ ርእሲኡ ከማን እቲ ናይ ኢሌክሽን ኮሚሽን ኒውትራል እዩ እንዳተባህለ፣ ሕብረተሰብ ዓለም ተሳቲፍዎ ኣብቲ ምርጫ ምግባር እንዳተባህለ፣ ኢህወደግሲ 100 ብ100 ዳርጋ ኣብቲ ባይቶ ድምፂ ረኺብና እንዳበሉስ ኣብ 3 ወርሒ 4 ወርሒ ዘይኣክል ህዝባዊ ናዕቢ ክግበር ትሪኦ። ሕጂ ናይ ብሓቂ ምቁፅፃር ነይሩ ድዩ ኣይነበረን ኢልካ ትጠራጠር። ምክንያቱ ስማዊ ጥራሕ ምዃኑ የርእየካ። በቲ ኣብይ፣ ፕራይም ሚኒስተር ሃይለማርያም ደሳለኝ ወሪዱ ፕራይም ሚኒስተር ኣብይ ምስ መፀ ከዓኒ እቲ ፓርላማ ንሱ እዩ ነይሩ። ኣብቲ ቀዳማይ ዝነበረ እዋን ፕራይም ሚኒስተር ሒዝዎ ዝኸደ እቲ ፓርላማ እዩ ዝጥቕሉ ነይሩ። እቲ ካልኣይ ምስ መፀ ከዓ፣ እቲ ካልኣይ ሒዝዎ ዝመፀ ከዓኒ እቲ ፓርላማ ስኢሉ ከፅድቕ ትሪኦ። ሕጂ እቲ ፓርላማ ተወከልቲ ናይ ህዝቢ ኢኻ ትብሎም ዘለኻ ነው። ሕጂ ክስታይ ይፈጥረልካ፣ እዚ ምክፍፋል ናይ ስልጣን ዝብል ፀገም ኣለዎ ትብል እንድያ። ድሓር ከመይ፣ እንታይ ምስ ኮነ እዩ ከምኡ ዝፍጠር? ከምኡ ንኸይፍጠር ከ እንታይ ክግበር ኣለዎ ናብ ዝብል ክትሕግዘና እየ ደልየ። ናይ ኡጋንዳ እንተ ደኣ ርኢኻዮ፣ በዓል ሙሰቪኒ በሎም ካልኦት ሃገራት፣ እታ ቅዋም ኣላቶም፣ ክልተ ተርም ወይ ሰለስተ ተርም ጥራሕ ክኸውን ኣለዎ ይበሃል። ንሰን ምስ ወድኡ ከዓኒ ኣብቲ ባይቶ ከይዶም ከዓኒ እንደገና ከዓኒ የሐድስዎ። ሕጂ ሲ ፀወታ ኮይኑ ንሽሙ ምክፍፋል ናይ ስልጣን ኣሎ ትብል፣ ሕድሕድ ምቁፅፃር መታን ክህሉ፣ ቼክ ኤንድ ባላንስ ክህሉ ትብል፣ ኣብ ባይታ ግን ኣይትሪኦን ኣብ ኣፍሪቃ። ሕጂ እንታይ እዩ እቲ ጠንቂ? እቲ ጠንቂ እንታይ መስለካ? ተቦ ካብ ብመጀመርትኡ ከለና ህንፀት ሃገርን ስቴት ቢልዲንግን ኔሽን ቢልዲንግን ክልቲኡ ክንፈላልዮ ኣለና ዝብል ዘረባ ኣምፅኤ ነይረ። ሕጂ እንታይ መስለካ፣ እታ ስቴት ቢልዲንግ ንኣይ ነዚ ኣብዛ ቀጠልያን ኣብዛ ሰማያውን ዘለዋ ክፍልታት ናይ መንግስቲ ርእሰ ተጠያቅነት ንክህልወን፣ ቸክስ ኤንድ ባላንስስ ምእንቲ ክህልወን እዚ ክብርታዕ ኣለዎ። ኣብ ሃገራት ኣፍሪቃ ብጣዕሚ ድኹም እዩ። ስለዚ እቲ ስቴት ቢልዲንግ ዝብል ነዚ ተጠያቅነት ናይ ነነፍሲ ወከፈን፣ እሞ ከዓ ነፍሲ ወከፈን ኣብቲ ሪስፖንሲቢሊቲ፣ ኣብቲ ሓላፍነት ናተን ሙሉእ ነፃነት ክህልወን ንሱ ከነበርትዖ ኣለና። ሕጂ ኣብ ኣፍሪቃ ዘለዋ ፖለቲካል ፓርቲታት እንድሕሪ ርኢኻየን ነዚ ከነበርትዖ ኣለና፣ ነዚ ስትራክቸር፣ ነዚ ናይ ዳውላ ስትራክቸር ክንዲ ዝብላ ተመሪፅና ስልጣን ንምፃእ ጥራሕ እዩ። ኣብ ስልጣን ምስ መፃ ነዚ ናይዘን ዝተፈላለያ ክፍልታት ናይ መንግስቲ መሰላትን ጥያቄታት ክገብራለን ኣይደልያን እየን። ኣብ ስልጣን ምስ ወፁ በቃ ስልጣን ጨቢጦም ስልጣን ናይ በይኖም ክብሕትዎ እዮም ዝደልዩ። ግን ናይ በይኖም ከይብሕትዎ ነቲ ስልጣን እንድሕሪ ደሊና ነቲ ሪስፖንሲቢሊቲ ተጠያቅነት ናይዘን ዝተፈላለያ ከነበርትዖ ኣለና። ኣብኡ እዩ እቲ ፀገም። ሕጂ ናይ ሃገራዊ ባይቶ፣ ኣብ ኤርትራ እኮ ሃገራዊ ባይቶ የብልናን። ኣብ ኢትዮጵያ ሃገራዊ ባይቶ ኣለወን፣ ፕራይም ሚኒስተር ኣለዎም፣ ገለመለ። ግን እቲ ባይቶ ኩሉ ግዜ ነቲ ፕራይም ሚኒስተር ዝበሎ እዮም ዘፅድቑ። ናይ በይኖም ናይ ህዝቢ ወኪሎም ህዝቢ ዝደልዮ እንታይ እዩ፣ ምስዚ ናይ ፕራይም ሚኒስተር ይሰማማዕ ድዩ ኣይሰማማዕን ኢሎም ዝገብሩሉ ክስታይ የብሎምን። ማጆሪቲ ክንደይ ማጆሪቲ ኣለዎም። ማጆሪቲ ስለ ዝኾነ ነቲ ናቶም ፕራይም ሚኒስተር ይድግፉ። ናይ እቲ ፍልልያት ኣብ መንጎ እቲ ኤግዘካቲቭን ኣብ መንጎ እቲ ሌጅስሌተርን የለን። ስለዚ ስለዘየለ ተጠያቅነት የብሎምን እቶም መራሕቲ። ተጠያቅነት ስለዘይብሎም ከዓስ እቲ ዝተወሰነ ክልተ ተርም ምስ ኣምልኡ ናብ ሳልሳይ ናብ ራብዓይ ይኸዱ። ናይ ኡጋንዳ በል፣ ናይ ጅቡቲ በል፣ ብዙሓት ሃገራት ኣፍሪቃ ከምኡ እዮም። ስለዚ ድኽመት ናይዘን ክፍልታት ናይቲ ዳውላ ነንሕድሕደን ኣካውንታቢሊቲ ብርቱዕ ስለ ዘይኮነ እዩ። ኣበይ እዩ እቲ ናፅነተን ንምሕያል ኣበይና ክንሰርሕ ዘለና? ድኽመተን እንዲ እዚ ኩሉ ዝፈጥሮ ዘሎ ንዕአን ናፅነተን ምሕያለን ትብል ኣለኻ። እታ ሓንቲ ካብታ ሓንቲ ሲ ናፅነታ ሓልያ ክትኸይድ ክትክእል ኣለዋ። ናፅነታ ምሕለዋ ጥራሕ ዘይኮነ ከዓኒ ከይትጋገ ከዓ እተን ካልኦት ከዓ ቸክ ኤንድ ባላንስ ክገባበራ ክኽእል ኣለወን ንብል ኣለና። ክኽእል ኣለወን። ኦኬ፣ እዚ ሲ እዚ ብኸመይ ገይሩ እዩ ዝመፅእ? ምክንያቱ ኩለን እኮ ኣለና እየን ዝብላ። ናይ ኩለን ሃገራት ቅዋም እንተ ሪኢኻ ንኸምኡ ኣለና ይብላ። ኣብ ባይታ ግን ይተርፍ። ሕጂ ኣበይ እዩ ዘሎ እቲ ፀገም? ኣብ ብዙሕ እዩ ዘሎ እቲ ፀገም፣ ኣብ ዝተፈላለየ። መጀመርታ ኣብቲ ናይ ሲቪል ሶሳይቲ ኦርጋናይዜሽንስ ኣብታ ካልኣይቲ ዓንኬል ድኽመት ናተን ኣሎ። ኦኬ። እቲ መንግስቲ ተፅዕኖ ክገብራ ምሉእ ዓቕሚ ኣለወን ድዩ የብለንን ኣሎ። ቢዩቲፉል። ናብኣ የደልየ ነይረ። ቀዳመይቲ ንሳ፣ እቲ ሕብረተሰብ። እቲ ሕብረተሰብ ተኻፋልነት ናቱ ብርቱዕ እንድሕሪ ኮይኑ፣ እስቲ ነዚኣተን መሰለን ነተን ክፍለ ዳውላ ዝበልናየን ነዘን ቁፅሪ ሂበየን ዘለኹ፣ ናተን ስልጣን ክልሕልሕ እቲ ኣስፈፃሚ ኣካል ክዕብልለን ኣየፍቅዳን እየን ማለት እዩ። ስለዚ መጀመርታ ናይ እቲ ሲቪል ሶሳይቲ ኦርጋናይዜሽንስ ሓይሊ የድሊ፣ ካልኣይ ናይቲ ቅዋም ጥንካሬ የድሊ፣ ሳልሳይ ናይተን ፖለቲካል ፓርቲታት እውን ተሳታፍነት፣ ብርቱዕ ተሳታፍነት የድሊ ማለት እዩ። ስለዚ እዚ ኩሉ ስጋ ካፓሲቲ ናተን ብውሕዱ ሰለስተ ገሊፅካለይ ኣገደስቲ። ፍሪ ፕረስ ረሲዕካ ኣለኻ። ራብዓይቲ መንግስቲ ትበሃል ፍሪ ፕረስ ከ ኣላ። ንሱ ምስቲ ኣብዚ ነቑጣ ነቑጣ ዘለዎ ዓንኬል ኣብኡ እትው እቲ ፕረስ ምስ ኦርጋናይዜሽንስ ፕረስ፣ ዋላ ቸርች ግሩፕስ፣ ሎየርስ ግሩፕስ ኩሎም ኣብዚ እትዋት እዮም። እወ፣ ፅቡቕ። ሕራይ። ስለዚ እንታይ ኢና ንብል ዘለና? ዜጋ ክነጥፍ እንተጀሚሩ፣ ንዜጋታት ጠርኒፈን ዘለዋ ውድባት ከዓ ሓያላት እንተ ደኣ ኮይነን፣ እቲ መንግስቲ ሕድሕድ ምቁፅፃር ዋላ እንተዘይገበረ፣ ንሳተን ቸክ ኤንድ ባላንስ ኮይነን ከተኻኽልኦ ይኽእላ እየን ትብል ሓንቲ። ካልኣይቲ እቲ ቅዋም፣ ምክንያቱ ድኹም ቅዋም እንተ ደኣ ኮይኑ ዕድል እዩ ዝኸፍተሎም ብከምኡ ክፃወቱ። ስለዚ እቲ ቅዋም ብጣዕሚ ኣገዳሲ እዩ፣ ኣገዳስነት ኣለዎ። ብዛዕባ ቅዋም ሲ ከም ሸለልትነት ጌርና ክንሪኦ የብልና። ህይወት ናይታ ስቴት ቢልዲንግ ኣብታ ቅዋም እዩ ዝምርኮስ። ስለዚ ናታ ምሕያል ምፍኳስን ነዚ ንብሎ ዘለና ተርእዮታት ዓቢ ተራ ኣለዎ ትብለኒ ኣለኻ። እተን ፖለቲካ ፓርቲ ከዓኒ ብቕዓት ናተን ከዓኒ ተወዳዳሪ ዝኾነ ሓሳባት ነቲ መንግስቲ ክሳይ ዝገብር ክህልወና ኣሎ ኢልካኒ እሞ፣ thank you so much። ናብታ ካልኣይቲ ክፋል ክንከይድ ንእሽተይ ዕረፍቲ ክንገብር ፕሮፌሰር። ሕራይ፣ ፅቡቕ። ኦኬ። ትንሳኤ ቆሎ ብድድ ንበል ምትንሳእ ንኻሎ ብድድ ንበል ምትንሳእ ንኻሎ። ጻጽ እኳ ድስከም ልዕሊ ሚዛኑ ከመይ ደኣ ሰባት ዘይመዛዝኑ ንጸዋወር ከም ጽሮት ምድሪ ወጽባሕና ክዕንብብ ክፈሪ ከምታ ተኽሊ ወሰን ባሕሪ። ፍቕሪ ከይዓርቕ ልብና ነልብሶ ሕቶ ህላዊና ሎሚ ንመልሶ። እዛ ዓለም ኣብ ቀርና ተበጺሓ እንከላ ስለምንታይ ንሕና ጅራን ንኾነላ? ስለምንታይ ንሕና ጅራን ንኾነላ? ስምዑ ኣስምዑ ንሳ ትብል ኣለዋ። ስምዑን ኣስምዕዎም ዝብልዎን ኣለዎም ከምኣቶም ንሳቶም ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ሃገር ማለት ህዝቢ እዩ ቀለማ፣ ሓድነት እዩ ሕብራ፣ ሰላም እዩ መዝሙራ፣ ስኒት እዩ ባንዴራ። ከምታ ንምነያ ክትከውን ኤሪትራ፣ ከምታ ንምነያ ክትከውን ኤሪትራ። ስምዑ ኣስምዑ ንሳ ትብል ኣለዋ። ስምዑን ኣስምዕዎም ዝብልዎን ኣለዎም ከምኣቶም ንሳቶም ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ሃገር ማለት ህዝቢ እዩ ቀለማ፣ ሓድነት እዩ ሕብራ፣ ሰላም እዩ መዝሙራ፣ ስኒት እዩ ባንዴራ። ከምታ ንምነያ ክትከውን ኤሪትራ፣ ከምታ ንምነያ ክትከውን ኤሪትራ። የቐነልና ክቡራት ተዓዘብቲ። ፕሮፌሰር ንእሸይ ማይ ዶ ሰትይ ኣቢልካ ቅርቢ ዶ ኣዕሪፍካ? ደሓን እየ። ቡን እንዳሰተኹ እየ ዝዛረብ። ሕራይ። እሞ ክቡራት ኣጋይሽ፣ ሰማዕትና፣ ንዝመጽእ ዘሎ ቀዳም ካልኣይ ክፋል ናይዚ ሒዝናዮ ዘለና ዘተ ምስ ፕሮፌሰር ኪዳነ ምሕረትኣብ መንግስተኣብ ክንቅጽሎ ኢና። ሕጂ ዳርጋ 15 ደቂቕ፣ 20 ደቂቕ ኣቢለን እየን ተሪፈናና ዘለዋ። ነዛ ቀዳመይቲ ክፋል ክንውድኣ ኢና። ዝተረፈ ኣብ ዝመጽእ ክንቅጽሎ ኢና። ፕሮፌሰር፣ ንዓኻ ክገድፈልካ። ሓራይ፣ ሕጂ እቲ ነጥብታት ናይ ብሄራት ምትሕቑቓፍ፣ እቲ ስቴት ቢልዲንን ኔሽን ቢልዲንን እንድሕሪ ግሉጽ ኮይኑ፣ እንድሕሪ ሕቶታት ከም ዝበልካዮ ዝመጽእ ዘሎ ሰሙን ንፍትኖ ንቕጽሎ። እወ፣ ንቕጽሎ። ሕጂ ናብ ምንታይ ክሓልፍ እየ ደልየ? እታ እዘን ሰርክልስ ዘርኣኽወን ናይ እዚአን እሞ ናይ ነፍሲ ወከፈን ሓላፍነት ዘለወን እሞ ኣብ ነንሕድሕደን ከኣ ተጠያቕነት ዘለወን ንናይ ዴሞክራሲ ንምምስራት ቀንዲ እዩ። እዚ ፕረስ፣ ተግባራት ናይ ሲቪል ሶሳይቲ ኦርጋናይዜሽንስ፣ ተግባራት ናይ ፓርቲታት ኩሉ ርኢናዮ ኣለና። ግን እዘን ኣብ ቀጠልያን ኣብ ሰማያውን ዘለዋ ትካላት ናይታ ዳውላ ወይ ድማ ናይታ ስቴት፣ እተን ስላይድስ ዶ ከተምፀን ነቲ ክትዛረብ ከለኻ መታን? እዋ፣ ኣይረኣየኩምን ደሎ እዩ። ኖ፣ ኖ፣ ኣየውፃኻየንን፣ ስላይድ ሾው ኣይገበርካን። ስላይድ ሾው ብናተይ ስላይድ ሾው እዩ ዘርእየኒ ዘሎ። እንታይ እስከ ፅናሕ እንታይ ገብር ኣለኒ? ኦኬ። ኦራይት። ሕጂ ስላይድ ሾው እዚ ፉል ስኬል ተገበርኮ። ሕጂ ኸ? ኣይመፀን ኣሎ። ኦኬ። ኦኬ። ኣበይ ደኣ ክስታይ ገይረ ኣለኹ ማለት እዩ? በል ቀፅል፣ ደሓን፣ ደሓን ቀፅል። ኖ፣ ኖ፣ ክነርእዮ ኣለና። ተኸፊታ ኣላ እታ ፓወርፖይንት? ያ። ኦኬ፣ ሕጂ ትመፅእ ኣላ። ፉል ስክሪን ግበራ። ሕጂ ኸ? ፉል ስክሪን ግበራ ጥራሕ። ገይረ ኣለኹ። ሕራይ፣ ደሓን ቀፅል። ፉል ስክሪን ዳ ትረአ ኣላ? እወ፣ ደሓን ኣላ። ካብ ናይ ብቐዳማይ፣ ካብ ናይ ዓንቶይ ብምልእት ኣይወፀትን። ዝኾነ ኮይኑ ደሓን እያ፣ ትረአ እያ። ቀፅል ደሓን። ከመይ ጌራ ግን ዘይትረአ? ምክንያቱ ቀፅል ደሓን፣ ቀፅል፣ ቀፅል። ኣቤነ። እሞ እዘን ሰርክላት፣ እዘን ቀጠልያን ሰማያውን ነንሕድሕደን ናይ ተጠያቅነት ሓላፍነትን ክእለትን ንክህልወን ኣገዳሲ እዩ ንዴሞክራሲ ኢልና ኣለና። ምክንያቱ እንድሕሪ ርኢኽሞ ስልጣን ፋሕ ይብል ኣሎ ማለት እዩ። ምክልኻል ዘለዉ ሓላፍነቶም ናይ ምክልኻል ሃገር እዩ። እቶም ቢሮክራሲ ነታ ዝመፅእ ሕግታትን ዝመፅእ ወሰንቲ ኣፋፃፅማ ሓላፍነት ኣለዎም ማለት እዩ። እቶም ኮርት፣ ላዕለዋይ ቤት ፍርዲ ድማ ነቲ ቅዋም ንምትርጓም ንናይ ሕጊ ናይታ ሃገር ሓላፍነት ኣለዎም ማለት እዩ። ከምኡ እቶም ሴንትራል ባንክ ድማ ናይታ ሃገር ገንዘብ ብዘይካ ፀቕጢ ናይቲ ኤግዜካቲቭ ባዕላቶም ክገብሩ ሓላፍነቶም እዩ ማለት እዩ። እዚ ሓላፍነት እዞም ኣብ ግብሪ ከውዕልዎ እንተ ጌጋታትን ገለን ከይግበር ድማ ተጠያቅነት ናይ ንሕድሕዶም ተጠያቅነት ክህልዎም ኣገዳሲ እዩ ንዴሞክራሲ ማለት እዩ። እቲ ስልጣን ሲ ፋሕ ኢሉ ኣሎ ማለት እዩ ኣብ ኩለን ጨናፈራት፣ ኣብ ክንዲ ኣብቲ ኤግዜካቲቭ ወይ ድማ ኣስፈፃሚ ኣካል ጥራሕ ዝጥቕለል ስልጣን ፋሕ ኢሉ ኣሎ ማለት እዩ። ኣይኮነን ዶ? ሕጂ እንታይ ክብል እየ ደልየ? ዴሞክራሲ ክንብል ከለና እንታይ ማለት እዩ? እቲ ምምሕዳር ናይ ሃገር፣ እቲ መንግስቲ ማለት፣ እቲ መንግስቲ ዕላምኡ ናይ ሰፊሕ ህዝቢ ድልየትን ጥቕምታትን ኣብ ግብሪ ንምውዓል እዩ። ኣብ ክንዲ ናይቶም ኣብ ስልጣን ዘለዉ ኣካላት ጥቕምን ድልየትን ኣብ ግብሪ ዘውዕል ናይ ሰፊሕ ህዝቢ ጥቕሚ ንምውዓል ዝኸውን ስርዓት፣ ናይ መንግስቲ ስርዓት እዩ እቲ ዴሞክራሲ ንብሎ። ኣይኮነን ዶ? ሕጂ እንድሕሪ ናይ ሰፊሕ ህዝቢ ጠቕሚ ከነማዕብል ኮይንና፣ ከነውሕስ ኮይንና፣ እወ፣ ከነውሕስ እንድሕሪ ኮይንና፣ እቲ ስልጣን ኣብቲ ኣስፈፃሚ ኣካል ጥራሕ ክጥቕለል የብሉን። ምክንያቱ ድላዩ ክገብር ይኽእል እዩ እንድሕሪ ኩሉ ስልጣን ኣብ ኢዱ ኮይኑ። እቲ ስልጣን ኣብ ኢዱ ኩሉ ከም ድላዩ ክንዲ ከይገብር፣ እተን ካልኦት ናይ ጠያቕነት ሓይሊ ኣለወን ማለት እዩ። ኦኬ፣ ሕጂ ጠያቕነት ሓይሊ ስለ ዘለወን፣ እቲ መራሒ ሓደ ነገር ክገብር ከሎ፣ ኖ፣ እዚ ክትገብር ኣይትኽእልን ኢኻ፣ ናትካ መሰል ኣይኮነን ክብል ኣለወን። ሕጊ ክገብር ኣይክእልን እዩ። ንኣብነት እቲ ኣስፈፃሚ፣ እቲ ኣስፈፃሚ ኣካል ሕጊ ክሕግግ ኣይክእልን እዩ። ሓላፍነት ይኮነ። ሕጊ ምሕጋግ ናይ ተሓጋጊ ኣካል እዩ። ከምዚ ኣብ ኤርትራ ዘሎ ዘይኮነሲ፣ ከምቲ ግቡእ እንድሕሪ ናብ ዴሞክራሲያዊ ገፃ ትምዕብል ኮይና እታ ሃገር፣ ሕጊ ብሓጋጊ ኣካል እዩ ዝግበር። ኣስፈፃሚ ነቲ ብሓጋጊ ኣካል ዝተወሰነ ሕግታት እዩ ኣብ ግብሪ ዘውዕል ማለት እዩ። ስለዚ እዚ ተጠያቕነት እዩ ናይ ዴሞክራሲ የዋሕስ። እቲ ዴሞክራሲ ንብሎ ስርዓት ከዓ ናይ ጠቕሚ ሓፋሽ ኣብ ግብሪ ዘውዕል ስርዓት እዩ ማለት እዩ። ብሓንቲ ግዜ ዱብ ኢሉ ይመፅእን እዩ፣ ከቢድ እዩ ንምስርሑ። እዚ ዴሞክራታይዜሽን ዝበልክዎ እኒሀለ ፕሮሰስ በብግዚኡ ዝምዕብል ፕሮግረስ ወይ ከዓ መስርሕ እዩ፣ መስርሕ እዩ። መስርሕ እዩ፣ እንዳማዕበለ ዝኸይድ መስርሕ እዩ። ሕጂ እምበኣር ፍልልያት ናይ ዴሞክራሲ ዘማዕብል መንግስትን ፍልልያት ናይ ውልቀ መላኽነትን ፍልልያት ናይ ሃፀያዊ ስርዓትን እንታይ እዩ ዝብል ሕቶ እየ ክምልሽ ደልየ ናይ መጨረሽታ። ሕራይ፣ እንድሕሪ ንዴሞክራሲያዊ ስርዓት ዘቀራርብ ወይ ዘምፅእ ዘገስግስ ስርዓት እንድሕሪ ኮይኑ፣ ከምዚ ዝበልክዎ ተጠያቅነት ዘለዎ ስትራክቸር ናይታ ስተይቲ ዝፈጥር ማለት እዩ። እንድሕሪ ናይ ውልቀ መላኽነት ኮይኑ ግን ስልጣን ኣብ ኢዱ እዩ ዝጭብጥ ማለት እዩ። ይሃልዋ፣ ንስም ይሃልዋ፣ ሰንትራል ባንክ ይሃሉ፣ እቲ ላዕለዋይ ቤት ፍርዲ ይሃሉ፣ እቲ ቢሮክራሲ ይሃሉ፣ እቲ ምክልኻል ይሃሉ፣ ግን እቲ ስልጣን ኩሉ ኣብቲ ኢድ ናይቲ ኣስፈፃሚ ኣካል ዘሎ መራሒ ጨበጠ እዩ ማለት እዩ። ከምኡ እንድሕሪ ኮይኑ ተጠያቅነት የለን። ድላይ ይገብር፣ ዋላ ተጠያቅነት ዝመስል ስርዓት እንተለዎም እውን ከምዚ ዝበልናዮ በዓል ዩጋንዳ፣ በዓል ጅቡቲ ገለመለ ነቲ ናይ ስልጣኖም ግዜ እንዳናውሑ ዝኸዱ እቲ ሓጋጊ ኣካል ኣብ ትሕቲ ኢዶም እዩ ማለት እዩ። ክቆፃፀሮም ኣይክእልን እዩ። ጥራሕ ዝበለዎም፣ እቲ መራሒ ዝበሎ እዮም ዝገብሩ ማለት እዩ። ሕጂ ኣብ ሓንቲ ነጥቢ እዚኣ ከትርራ ዝደሊ፣ እቲ ስልጣን ብምሉኡ እንድሕሪ ኣብ ሓደ ሰብ ኮይኑ፣ ፍልልይ ናይ መንግስትን ፍልልይ ናይቲ መራሕን ፍልልይ ናይታ ዳውላን የለን። ኩሉ ሓደ ሰብ እዩ ዝገብሮ ማለት እዩ። መንግስቲ ክትብል ከለካ እቲ ፕሬሲደንት እዩ፣ ጋቨርንመንት ክትብል ከለካ እቲ ፕሬሲደንት እዩ። ናይ ስልጣን ኩሉ ተደራሪቡ እቲ ፕሬሲደንት ስለ ዝኾነ፣ ዋላ እተን ካልኦት ኣካላት ናይቲ መንግስታዊ ትካል ይሃልዋ እምበር ንስም እየን ዝህልዋ። ኦኬ፣ ሕጂ እዚ ሓደገኛነቱ ብዙሕ እዩ። ሓደገኛነቱ ብዙሕ ዝኾነሉ ምክንያት እንታይ እዩ? መጀመርታ እቲ ናይ ዴሞክራሲያዊ ስርዓት ክመፅእ ኣይክእልን እዩ። ዓቕሚ ዝድላዩ ናይቲ መራሒ እዩ ዝኸይድ። ካልኣይ ነገር ከዓ ኣጋጣሚ ኮይኑ ንሱ እቲ መራሒ ገለ ነገር እንድሕሪ ኮይኑ እቲ ሃገር ምስኡ ክትወድቕ ትኽእል እያ። ምክንያቱ ኣብ መንጎ እቲ መራሕን ኣብ መንጎ እቲ መንግስትን ኣብ መንጎ እቲ ዳውላን ፍልልይ የለን። ሓደ ሰብ ይኹን። ከም ነንብብ ነርና ሉዊስ ደ 16 ድዩ ዋላ ገለ ናይ ፈረንሳይ፣ እታ ስቴት ማለት እኮ ኣነ እየ ክብል ኢኻ ትገብር ዘለኻ ማለት እዩ። እንድሕሪ ምሉእ ውልቀ መላኽነት ወይ ድማ ምሉእ ሃፀያውነት ስርዓት እንድሕሪ ኣለካ ንሱ እዩ። ስለዚ እቲ ከም መረዳእታ ጌርና ክንወስዶ ንኽእል ከም በዓል ናይ ሊብያ ቀዳፊ ወይ ድማ ከም በዓል ናይ ሶማልያ ዚያድ ባሬ ገለመለ ምስ ወደቑ እታ መንግስቲ ምስኦም እያ ትወድቕ። እታ ዳውላ ንብላ እቲ መንግስቲ ኩሉ ምስኦም እዩ ዝወድቕ። ምክንያቱ ሓደ ሰብ እዩ ኩሉ። ስለዚ እቲ ናይ ከምኡ እንድሕሪ ኮይኑ ድማ እቲ ዝበልናዮ ናይቲ ናይ ዳውላ ምምዕባል ወይ ድማ ህንፀት ሃገር የለን፣ ወይ ድማ ናይቶም ብሄራት ምትሕቁቋፍ እውን የለን። ምክንያቱ ስልጣኑ ከንውሕ እውን እቲ ኣብ ስልጣን ዘሎ ኣካል ኣብ መንጎቶም ብሄራት ፍልልይ ክፈጥር ይኽእል፣ መቃቂልካ ግዛእ ዝበሃል ነገራት ክመፅእ ይኽእል። ከምኡ ስለ ዝኾነ ኩሉ እዩ ዝፈርስ ማለት እዩ። ቅዋም የብልካን ትቕይድ። ስለዚ ኣብ መጨረሽታ ከረድኣ ዝደሊ እዚ እንታይ እቲ ናይ ውልቀ መላኽነትን ሃፀያውነትን ሓደ እዩ ትኽስታዩ። ኩሉ እቲ ስልጣን ኣብ ሓደ ሰብ ዝተደራረበ እዩ ማለት እዩ። እቲ ዴሞክራሲያዊ ስርዓት ግን ወይ ናብ ዴሞክራሲ ዝመርሕ ስርዓት ግን ከምታ ዝበልክወን እዘን ዝተፈላለያ ናይ መንግስቲ ኣካላት እቲ ስልጣን ኣብ ኩለን ዝተዘርግሐ እዩ። ኣብ ኩለን ስለ ዝተዘርግሐ ድማ ኣብ ርእሲ ርእሰን ክስታይ ኣለወን፣ ናይ ጠያቂን ተጠያቂን እየን ማለት እዩ። ሕድሕድ ምቁፅፃር። ሕድሕድ ምቁፅፃር ኣለወን፣ ኣካውንታብሊቲ ማለት እዩ ብእንግሊዝ። ሕድሕድ ምቁፅፃር ኣለወን። ሕድሕድ ምቁፅፃር ስለ ዘለወን ድማ እቲ ስልጣን ፋሕ ኢሉ እዩ ዘሎ ማለት እዩ። ኣብ ሓደ ሰብ ኣይተጠቕለለን። ሕጂ ዋላ እቲ መራሒ እንተወደቐ፣ ሕድሕዳዊ ምቁፅፃር እንድሕር ኢሉ እውን ዋላ እቲ መራሒ እንተወረደ ወይ እንተ ሓመመ፣ ተሞተ፣ እታ ዳውላ ንብላ ሓንቲ ትኸውንን እያ። ምትካእ ጥራይ እያ ተድሊ። እታ መንግስቲ እውን ሓንቲ ትኸውንን እያ። ስለዚ ነቲ መንግስትን ነቲ ዳውላን እውን ውሕስነት እዩ ማለት እዩ። እንድሕሪ እዚ ናይ ምቁፅፃር ሓላፍነት ሃልይዎን ኮይነን ተኒ ስታይ። ስለዚ እዛ ምዕራፍ እዚኣ ብኣኣ ክስታይ ትገብር። ካልእ እዚ ናይ ኔሽን ቢልዲንግ ተዘራሪብናሉ ኢና። ናብ ሕቶና ካልእ ናብ ናይ ኤርትራ ኔሽን ቢልዲንግ ዝብል ምናልባት ዝመፅእ ዘሎ ግዜ ዶ ንግበሮ ኢልካ ዋላ ካልእ ሕቶ እንተ ፅቡቅ፣ ፅቡቅ። ኣብቲ ናይ ኔሽን ንብሎ ዘለና እዚ መንነታት እንድዩ። ሓደ ሰብሲ ብዙሕ መንነት ክህልዎ ይኽእል ዶ? ንኣብነት ፕሮፌሰር ኪዳነ እንተኢልና ትግርኛ ስለ ዝዛረብ ብሄረ ትግርኛ፣ ዓዱ ኣብ ገለ ኣውራጃ ስለ ዝኾነት በሽም እቲ ዓዱ እውን ገለ መንነት፣ ምሁር ስለ ዝኾነ ፕሮፌሰር ስለ ዝኾነ ከዓኒ ምስ ምሁራት ከዓ መንነት ኣለዎ። ስለዚ ሃይማኖትካ ኦርቶዶክስ ወይ ካቶሊክ ክኸውን እሞ መንነትካ እዩ ንሱ ንባዕሉ። እዞም ኩሎም እዚኦም ማልቲፕል መንነታት ኣለዉ። ሕጂ እዞም ማልቲፕል መንነታት ሓደ ሰብ ብዙሓት መንነታት ክለብስ ይኽእል ድዩ? ኣብ ከመይ እዋን እዮም እቶም ብዙሓት ላተንት ኮይኖም ኣብ ውሽጢ ተሓቢኦም ፀንሑ? ኣብ ዝተወሰነ እዋን ሓዲኦም ጥራሕ የገልግለካ። ንኣብነት ኮንፈረንስ ኣሎ እንድሕር ተባሂሉ ፕሮፌሰር ክትኸይድ ከለኻ እታ ፕሮፌሰርነት እያ ንዓኻ፣ እታ መንነት እቲኣ እያ ኣብቲ ኮንፈረንስ ኣውፅያትካ ዘላ፣ እታ መንነትካ እቲኣ እያ። ኣብ ምትእኽኻብ ናይ ዓዲ እንተ ደኣ ከይድካ እታ መበቆልካ እያ፣ ንሳ እያ ኣይደንቲቲኻ ንዓኻ ኣብኡ ኣምፅያትካ ዘላ። ሕጂ ተሓቢኡ ፀንሕ እሞ ኣብቲ ዝጥዕሞ ሰዓት እቲ ካልእ መንነታት ከዓ ይወፅእ ይብሉ ሰባት። ነዚ ብኸመይ ትሪኦ ፕሮፌሰር? ማልቲፕል መንነታት ኣሎ ድዩ? እዋ ልክዕ። ኣብዚኣ ኣብ ትግርኛ ትርጓም ክትሕግዘኒ ኢኻ። ክልተ ዓይነት መንነት እዩ ዘሎ። እቲ ሓደ ፕራይሞርዲያል ዝበሃል ብትውልዲ ብትውልዲ፣ እዋ። ሕጂ ብኸምኡ እንድሕር ኮንካ ኣነ ኤርትራዊ እየ፣ ብኤርትራ እየ ተወሊደ፣ ካብ ኤርትራዊ ብሄረ ትግርኛ እየ፣ ካብ ብሄረ ትግርኛ ኣውራጃ ኣለኒ፣ ካብ ኣውራጃ ናብ ዓዲ ክወርድ እየ፣ ካብ ዓዲ ናብ ስድራይ ክወርድ እየ። ንስታት እዚ ዝወረስክዎ ዋላ ሃይማኖተይ እውን ዝወረስክዎ እዩ። ንሱ ፕራይሞርዲያል፣ ባዕለይ ባዕልካ ዝሃነፅካዮ ከ ኣለካ። እወ፣ ባዕለይ ዝፈጠርኮ ኣይኮነን፣ እዚ ምሳይ ዝተወልደ እዩ። ካብኡ እወ፣ እቲ፣ እወ። እወ፣ ንሱ ሓደ ዓይነት መንነት ኣሎ። ካልኣይ ዓይነት መንነት ከዓ ኣነ ዝፈጠርክዎ እዩ። እወ። ኣብነት ሕጂ ኣብ ናይ ምሁራት ማሕበር ክኣቱ ክእል፣ እወ። ኣብ ናይ ሓንቲ ፓርቲ፣ ፖለቲካል ፓርቲ ክኣቱ ክእል። እዚታት ከዓ ባዕለይ ዝፈጠርክዎ ሶሻል ኣይደንቲቲስ ንብሎ። ሶሻል ኣይደንቲቲስ፣ ሕብረተሰባዊ ኣይደንቲቲ ማለት ድዩ? ባዕልካ ዝመረፅካዮ ማለት እዩ። እወ። ምሳኻ ዝተወልደ ምንም ክትቅይሮ ዘይትኽእል ወይ ድማ ባዕልኻ ተማዕብሎ፣ ባዕልኻ ዝመረፅካዮ መንነት ኣሎ። ስለዚ እዚ ሓደ ሰብ ሲ ብዙሕ መንነት እዩ ሒዙ ዝዓቢ ወይ ዝነብር። ኦኬ? ስለዚ እወ፣ ብዙሕ መንነት እዩ ዘለና። ኣብ ሓረስታይ ስለ ዝዓበኹ ናይ ሓረስታይ ክስታይ ክህልወኒ ክእል። ስድራይ ነገዲ እንድሕር ኮይና ኣብ ናይ ንግዲ ክስታይ ክህልወኒ ክእል። እቲ መንነት ኣብ ሓደ ክልተ፣ እቲ ናይ ብሄር ገለመለ ነዘውትር፣ ኣብኡ ንጥምት ስለ ዝኾንና ብብዙሕ ግዜ እምበር፣ ንሕና ኮምፕሌክስ ኢና፣ ብዙሕ ክስታይ እዩ ዘለና። ፕሮፌሰር ውልቃዊት እያ። ሓደ ሰብ ብዛዕባኻ ክዛረብ ሰሚዐዮ ሲ፣ ፕሮፌሰር ኣብ ኣሜሪካ ኣብ ዓቢ ዩኒቨርሲቲ እንዳመሃረስ ኣብ ዓዲ ንቤተሰቡ ክበፅሕ እንዳኸደ ክበፅሖም ክኸይድ ከሎ ሲ ሓደ ሓደ ግዜ ነብኡ ክሕግዘኩም ኢሉ ዝሓርስ ነይሩ ሰሚዐ። ሓቂ ድዩ? ዋ፣ ኣብ ኣዲስ ኣበባ ዩኒቨርሲቲ ከለኹ ካብኡ እንዳተመለስኩ ከረምቲ ከረምቲ ይሓርስ ነይረ። ዋ፣ መጓሰ እየ ነይረ። ኦኬ፣ ኦኬ። ጓሳ እየ ነይረ እምበር ናይ ማሕረስ ብዙሕ ፈቲነ ግን ኣይከኣልክዋን። ፅቡቅ። ናይ መወዳእታ መንነታት ኣሎ ክንብል ፀኒሕና። እቲ እቲ ኦሪጅን ኦፍ ስቴትስ ከዓኒ ምሽ ኔሽን ስቴት፣ ስቴት ኔሽን፣ ማልቲናሽናል ገለ ዝበሃል ኣሎ። ሕጂ በቲ መንነት ሲ ነቲ ናሽናሊቲ ንብሎ ዘለና እቲ ብሄራት ንዕኡ እዩ እምበር፣ ኤሪትራዊ ማልቲናሽናል ስለ ዝኾነ፣ ዳይቨርሲቲ ስለ ዘለዋ ሲ ኤሪትራዊ መንነት የለን፣ ትግራዋይ መንነት ጥራሕ እዩ ዘሎ ዝብሉ ኣለዉ። ከመይ ርእይቶኻ? ኤሪትራዊ መንነት የለን ድዩ? ኤሪትራ ከም ኤሪትራ ማልቲናሽናል ኮይንና ሲ ዳይቨርሲቲ ሃልዩናስ ኤሪትራዊ መንነት ክንሃንፅ ኣይንኽእልን ዲና? ኖ፣ ኤርትራዊ መንነት እንተዘይህልወና ደኣ ስለምንታይ ብዛዕባ ኤርትራ ንዛረብ ኣለና? ስለምንታይ ትግድሰና? ስለዚ ኤርትራ እኮ መበቆልና፣ ኣብኡ ተወሊድና ዓቢና፣ ኣብኡ ፖለቲካ መስሪትና፣ ባዕሉ ህዝብና ዝመሓዳደረሉ ነፃ ዝኾነት ሃገር ኣላትና። መንነትና ካብኡ ክጅምር ይኽእል እዩ። መንነት ናይ ሃገራዊ መንነት ኣለና። ካብኡ ሓሊፍና ድማ ኣብ ውሽጢ ሃገር ዝተፈላለያ ብሄራት ስለ ዘለዋና ናይ ብሄራት መንነት ኣለና። ካብኡ ናይ ኣውራጃ ክኸውን ይኽእል፣ ካብኡ ናይ ወረዳ ክኸውን ይኽእል፣ ካብኡ ናይ ገዛ ክኸውን ይኽእል፣ ወይ ድማ ናይ ሃይማኖት ክኸውን ይኽእል። ስለዚ ሲ የቐንየለይ ፕሮፌሰር። ብዙሕ መንነታት ሓደ ሰብ ክህልዎ ይኽእል እዩ ኢልካና። ኤሪትራ ስለ ዘላ ከዓኒ ብዙሓት ዝተፈላለየ ብሄራት ይሃልወና እምበር ነናቶም መንነታት ኣለዎም። እንደገና ከዓ ተኣኪብና ኤሪትራ ትበሃል ሃገር ስለ ዝመስረትና ኤሪትራዊ መንነት እውን ኣሎ ኢኻ ኢልካኒ። ፅቡቕ። ኣብ ሜዳ ሒዙ ዝማዕበለ ኣሎ ትሕቲ ሃገራዊ ኣተሓሳስባ፣ ትሕቲ ሃገራዊ መንነታት፣ ኤሪትራዊ መንነት ጥራሕ እዩ ከምዚ ሱፔሪዮር፣ ንሱ ጥራሕ እዩ እቲ ዝሓሸ ኢሎም ክገልፁ ዝፍትኑ ኣለዉ። ካብታ ብሃገር ደረጃ ሃገራዊ መንነት፣ ኤሪትራዊ መንነት ንታሕቲ መንነት ኣለኒ ኢልካ ክትገልፆ እንተፈቲንካሲ፣ ድሑር፣ ትሕቲ ሃገራዊ፣ ወረግ ሓንሳ ሓንሳእሲ ሕማም ኣለካ እኮ ናይ ትሕቲ ሃገራዊ እንዳተባሃለ ዝግለፅ፣ ከመይ ምረኣኻዮ? ክስታይ እዩ። ንኣብነት ሕማም ናይ ኣውራጃነት ዘለዎም ሰብ ኣለዉ ዝበሃል ዘረባ ኣሎ። እዚ እንታይ እዩ? ሃገርና ኤርትራ ስለ ዝኾንና ኩላህና ኣብ ኤርትራ ኤርትራዊ መንነት ኣለና፣ ዜግነት ኣለና፣ ኤርትራዊ መንነት ኣለና። መበቆልና ከም ቴሪቶሪ ማለት እዩ ኤርትራ እያ። ግን ኣብ ውሽጢ ኤርትራነትና ከዓ ካልእ ተጨማሪ መንነት ኣለና ዝፈላልየና ማለት እዩ። ሕጂ እቲ ትሕቲ ሃገር መንነት ዝበሃል እንታይ እዩ? ነተን ብሄራት ምእንቲ ከይጥርነፋ ዕንቅፋት ከይከውን ገሊኦም ትምክሕትነት ናይ ብሄሮም ከማዕብሉ ክእሉ፣ ትምክሕትነት ክህልዎም ይኽእል። ነቶም ካልኦት ዝነፅግ ዘይኮነስ ዝፀቅጥ፣ ንርእስኻ ኣልዒልካ ናትካ መንነት፣ ብሄራዊ መንነትካ ኣልዒልካ ናይ ካልኦት ኣትሒትካ ንምርኣይ፣ እዚታት ኔጋቲቭ ዝኾነ ናይ ትሕተ ሃገራውነት መንነት እዩ። ግን ኣነ ናይ ብሄረ ትግርኛ ኣካል ብምዃነይ ነተን ካልኦት ከቋሽሽ ወይ ከትሕት ድልየት ዘይብለይ ኮይነ፣ ኩለን ብሓባር ክምዕብላ እንድሕሪ ኮይኑ ናተይ ርእይቶን ስምዒትን፣ ናይ መንነት፣ ናይ ብሄረ ትግርኛ መንነት ስለ ዘለኒ ነቲ ናይ ኤርትራውነት መንነት የዳኽሞ ኣለኹ ማለት ኣይኮነን። ነቲ ናይ ኤርትራዊ መንነተይ ሙሉእ ብሙሉእ ሓቒፈ፣ እቲ ናይ ብሄራዊ መንነተይ ከዓ ከማዕብሎን ባህሊ ናይ ብሄረይ ከማዕብልን፣ ክልቲኡ ዝተቃራነ ነገር ኣይኮነን ናይ ግድን። ብሕልፊ እቲ ናይ ብሄርካ፣ እተን ዓንቶይ ዝበልካየን ፍሪዶም እየን። ንሳተንሲ መሰልካ እኳ እየን። ዋላ ውረሰን፣ ዋላ ውረሰን ውርሻኻ እየን። ሪምካየን። ኣነ ንሰን ከኽብረን እየን እንተኢልካሲ፣ ካልእ ሰብ ስለምንታይ እናኣእሰልካ፣ ትሕቲ ሃገራዊ እዩ፣ ወገናዊ እዩ፣ ገለ ዝብል ጌጋ እዩ ከም ኣተሓሳስባ። ንዓኻሲ ይምልከታኻ እየን። ከተኽብረን ትኽእል ኢኻ፣ መሰልካ ኢኻ። ብመሰል ሕቶ እንተዳርኢኻያሲ መሰልካ እዩ። መንነትካስ መሰልካ እዩ። ባህሊ፣ እቲ መንነትካ ዝፈጠረልካ ባህልታት ኣሎ። እቲ ባህልታትካ ከኽብሮ እየ፣ ኤንተርቴን ክገብሮ እየ እንተኢልካ እንታይ ፀገም ኣለዎ? ንካልእ ሰብ ክሳዕ ዘይጎዳእካ ዋላ ሓንቲ ፀገም የብሉን። ንኻልኦት ከይትጎድእ እቲ ክትብሎ ዝጸናሕካ ከዓኒ ክሪሚናል ሎው ኣሎ ኣብቲ ዓዲ። ንኣብነት እንታይ ኸዓ ኣነ ብሄርካ ክሳዕ ንስኻ ኣውራጃ ኣለካ፣ ሃይማኖት ኣለካ፣ ብኡ ክሳዕ ተዛረብካ፣ መግለጺኻ ጌርካ እንተቐረብካዮሲ እንታይ ጸገም ኣሎ? እንተ ደኣ ንኻልኦት ከተነኣእስ ፈቲንካ፣ ንኻልኦት ከተቋናጽብ ፈቲንካ ግን ሕጊ ኣሎ ኣብቲ ዓዲ። በቲ ክሪሚናል ሎው ጌርካ ትኽሰስ። ምኽንያቱ ንኻልኦት ኣጸሊምካ ኢኻ። ስለዚ ሲ እታ ብኸምኡ ክንሪኣ ምኽኣልና ዶ እየ ክብል ደልየ እሞ። እወ፣ ኣብ ክስታይ እዩ። ኣብ መጀመርታ ነቲ ናይ ሃገራውነት መንነት ከነማዕብሎ ኣለና። ከም ኤርትራውነት፣ እቲ ናይ ኤርትራዊ መንነት ከነማዕብሎ ኣለና። ግን ነቲ ናይ ብሄራዊ መንነት ክንጸቕጦ ኣለና ማለት ኣይኮነን። እንታይ ደኣ እዩ እቲ ዝጽላእ፣ ኣብቲ ናይ ብሄራዊ መንነትካ ተመርኲስካ ትምክሕቲ ክህልወካ ከሎ ንኻልኦት ከተስተናዕቕ እንድሕሪ ኾንካ ወይ ድማ ዓቕሚ ኣልዩካ ነተን ካልኦት ክትጸቅጥ ነቲ ናይ ብሄርካ፣ ናትካ ብሄርካ ጠቕሚ ከተበርክት ትደሊ እንድሕሪ ኾንካ፣ እዚታት እቲ ክንቀፍ ዝግብኦ ኔጋቲቭ ዝኾነ እዩ። ግን ኣነ ሃገራውነት ኤርትራ ሃገራውነተይ ናይ ኤርትራ ሃገራውነት ክምዕብል፣ ንሱ እዩ ጠቕመይ ናተይ ከም ዋላ ከም ብሄረ ትግርኛ እውን ጠቕመይ ናተይ ኣብኡ ዝተመርኮሰ እዩ። ሓቢርና ክንምዕብል ኣለና ወይ ሓቢርና ንምዕብል ወይ ሓቢርና ንወድቕ ኢና። ስለዚ ንሱ ተረዲኤ ንጥቕሚ ሓባር ዝቃለስ እንድሕሪ ኮይነ፣ ናተይ ብሄር እንተሓቆፍኩምን ጸገም የብሉ። ናተይ ብሄር ምሕቋፍ ማለት ከ እንታይ ማለት እዩ? ብናተይ ብሄር ምኹራዕ ማለት ምምካሕ ማለት ኣይኮነን። ኣብኡ ፍልልያት ክንገብር ኣለና መስለኒ። እሳ እያ ክብል ደልየ። ምኽንያቱ እታ ምክብባር ንብላ ዘለና ሲ፣ እታ እንተተኸባቢርና፣ እታ ሃገራዊ መንነት ክንኩስኩሳ ኢና፣ እንተተኸባቢርና። ስለምንታይ ንኩስኩሳ? እታ ሃገራዊ መንነት እሞ ውሰዳ። ሓደ ሓደ ግዜ እዞም ኤሪትራውያን ሲ ክስታይ ንኸውን፣ ካብቲ ሪያሊቲ ንሃድም። እንታይ ክብል ደልየ ዘለኹ? ኤሪትራዊ መንነት ክንኩስኩሶ ኣለና። ስለምንታይ? ኩልና የርብሓና ኢልና ክንኣምን። ኩልና። ምኽንያቱ ንዓኣ እንተ ደኣ ዘይኮስኪሰያ ኣነ ኣይረብሕን እየ፣ ኣነ ከማን ኣይረብሕን እየ። ኩሉ ሰብ ሓባራዊ ረብሓ ስለ ዘላቶ ኣብኣ፣ ኩሉ ሰብ ፈትዩ ደልዩ ናብኣ ክመጽእ ክኽእል ኣለዎ። ከተገድዶ ኣይኮንካን ዘለካ። ምኽንያቱ እቲ ረብሕኡስ ኣብኣ ጥራሕ እያ ዘላ። ስለዚ ፈትዩ ንክመጽእ ንስኻ ከምዚ ትበል፣ ከምዚ ትበል፣ ቋንቋኻ ገለ መሊኻ፣ እዚ ዶ እዚ እንድሕር ኢልናዮ፣ መመሊሱ ክጸልኣ እዩ ነታ ኤሪትራ። ስለዚ መሰልካ እዩ፣ ድላይካ ግበር፣ ኣኽብራ፣ ሃይማኖትካ፣ ቋንቋኻ ኣኽብር እንዳበልና፣ እታ ሃገር ትህቦ ረብሓ፣ ማዕርነት፣ ፍትሒ፣ ብልጽግና፣ ገለመለ ከም ዝመጽእ እንተ ደኣ ሰሪሕና ሲ፣ ባዕሉ ክደልያ እኳ እዩ ነታ ሃገር። ሃገር ደልዩ ሽዑ ክመጽእ እኳ እዩ። ስለዚ በየነይቲ ኢና ንጅምራ እያ ዘላ ሕጂ? ብታሕቲ ጀሚርና ዶ ንኾስኩሳ፣ ካብ ላዕሊ መጺና ንኹሉ ሰብ ናብ ሃገራዊ መንነት ነምጻዮ ትብል እያ። ያ፣ ናተይ ብምንታይ ምበልኮ ብላዕልን ብታሕትን ኩሉ ሓቢሩ ክሰርሕ ኣለዎ። ጽቡቕ። ምኽንያቱ እቲ ናይ ሃገራዊ መንነትን እቲ ናይ ብሄራዊ መንነትን ዝጋጮ፣ ናይ ብሄራዊ እኩልነት ወይ ማዕርነት እንተዘየሎ እዩ። በቃ። እምበር ማዕርነት እንድሕሪ ኣልዩ፣ እሞ እቲ ማዕርነት ኩሉ እንድሕሪ ናይ መሰል ማዕርነት እንድሕሪ ኣልዩና፣ ምግርጫው ናይተን ብሄራዊ መንነታት ኣይክህሉን። እቲ ናተይ ወረት ንዓይሲ ኣብ መንጎ ኤርትራውነተይን ኣብ መንጎ ብሄረ ትግርኛነተይን ምግርጫው የለን። ጽቡቕ። እንድሕሪ እታ ኤርትራዊ ትበሃል ሃገር፣ እታ ኤርትራ ትበሃል ሃገር መሰለይ ትነፍገኒ እያ ኢለ እንድሕሪ ኢልካ? ግን ነታ ናይ ብሄረይ መሰል እየ ዘማዕብል፣ ነታ ናይ ኤርትራውነት ክትደክም እያ። ምኽንያቱ መሰለይ ስለ ኣይሓቆፈትካን። ትነፍገኒ። እወ፣ ንሳ እውን ኣይሓቆፈትካን። እወ። ንሳ ስለ ዘይሓቆፈትካ፣ ኣይክትሓቁፋን ኢኻ፣ ክትነጽጋ ኢኻ። እወ፣ ክልቲኡ ሬሲፕሮሲቲ እዩ፣ ናይ ሬሲፕሮሲቲ ሕቶ እዩ። እንተገደደ ብላዕልን ብታሕትን ዝበልካዮን ሲ ጽቡቕ ኣለኻ። ሬሲፕሮሲቲ፣ እቲ ላዕሊ ዘሎ እንተሓቂፍዎ፣ እዚ ከዓ ክሓቁፎ እዩ። እቲ ብታሕቲ ዘሎ ከዓ እንተሓቂፍዎ፣ እታ ዓዲ ከዓ ክትሓቁፎ እያ እያ። እወ። ጽቡቕቲ። እሞ፣ ምስዚኣ ትተኣሳሰር ኣለዋና፣ ኣብታ ናይ ሶሻል ካፒታል ትብል ትመጽእ ዘላ ምስ ገለጽና፣ ደሓር ብድሕሪኡ ክንገልጾ ክንፍትን ኢና። ብሕልፊ፣ ኣብ ብዙሓት ሃገራት እታ ሕቶ ኣላ። ሓንቲ ሃገር ይኾኑ እሞ ዳይቨርሲቲ ዘለዎም ደሓር ማልቲናሽናል ይኾኑ። ቤልጅም እንተኸይድካ ኣርባዕተ ዝተፈላለዩ፣ ጀርመን ኣለዉ፣ ጣልያን ኣለዉ እንዳበልካ ኣርባዕተ ኣለዉ። ኣብ ካልእ ዓድታት ከዓ ከምኡ። ሕጂ ኤሪትራ እውን ማልቲናሽናል ስለ ዝኾነት ግሬተር ዓፋር ዝበሃል ኣሎ ሙቭመንት። ዓፋር ናይ ኤሪትራ፣ ዓፋር ናይ ጅቡቲ፣ ዓፋር ናይ ኢትዮጵያ ከም ሓደ ክንከውን ኢና። ምክንያቱ ሓደ ናሽናሊቲ ኢና ንሕና። ሓደ ናሽናሊቲ ስለ ዝኾንና በታ ኔሽን ስቴት ኮንሰፕት ሲ ሓደ ክንከውን ኣለና ኢሎም ዝፍትኑ ሰባት ኣለዉ። መሰሎም ክኸውን ይኽእል ኣይከውንን ሽዑ ክንዛረበሉ ኢና። ኣብ ሶማል እንተ ደኣ ርኢኻ እተን ሓሙሽተ ስታርስ ገይሮም እተን ሓሙሽተ ዝተፈላለያ ሶማል ተበታቲነን ዝነበራ ኣብ ሓንቲ መስሪትና ሓንቲ ሃገር ክንገብር ኢና ዝብል ምንቅስቃስ ንነዊሕ ግዜ ተኻይዱ ክሳዕ ሕጂ ኣይሰለጠን። ከምኡ ዝኣመሰለ ካልእ ከዓ ንከምኡታት ኣሎ። ስለዚ እዛ ናይ ኔሽን ስቴት ኮንሰፕት መሰረት ገይሮም ነታ ተፈጢራ ዘላ እታ ውህብቲ ሃገር ብፍላይ ኣብ ኣፍሪቃን ኣብ ኤሽያን ኣብ ላቲን ኣሜሪካን ኮሎኒ ዝፈጠረን ሃገራት እየን ዘለዋ። ናይ ኮሎኒ ምክንያት ገይረን ዝተፈጥረ ሃገራት እየን። ስለዚ ንኣመፃፅኣ ኣፈጣጥራ ናይ ሃገራት ትንክፍ ኣቢልና ደሓር ብዛዕባ እዚአን ክንዛረብ ኢና። እዚ ክውንነት ዝፈጠሮ ሓቂ ከሎ ደሓር ከዓ እንደገና ከዓኒ ምስቶም ካልኦት ናሽናሊቲስ ኣነ ከምዚ እምበር ምስኦም ክኸይድ እየ እምበር ንዝብል ሕቶታት ከመይ ገይሩ እዩ ኣኮሞዴት ክግበር ዘለዎ፣ እንታይ እዩ ኸ ንዝብል ሕቶታት ኣብኡ ክንኣቱ ኢና ንዝመፅእ ዘሎ። ንሎሚ ፕሮፌሰር ኪዳነ ካብ ትፅቢተይ ንላዕሊ ኢኻ ፅቡቅ ኣስተምህሮ ሂብካና። ሰማዕትና ኣዝዮም ከም ዝሕጎሱ ኣይጠራጠርን። ካብኦም ዝረኸብናዮ ሕቶታት እንተ ደኣ ኣሎ ኮይኑ ንዝመፅእ ዘሎ ከቕርበልካ እየ። ፕሮፌሰር ኪዳነ ሕጂ እውን ዕድመና ኣኽቢርካ ብምጻኻ ዝያዳ ኣበርክቶ ኣብ ሃገርካ መንእሰያት ኣሕዋተይ ኣነ ዝፈልጦ ከዕጥቖም ኢልካ። ምክንያቱ ነዞም መንእሰያት እዚኣቶም እንተ ደኣ ክነዕጥቕ ዘይክኢልና፣ ሓያላት ክንገብሮም ከነማዕብሎም እንተ ደኣ ዘይክኢልና፣ እታ ንደልያ ብልጽግቲ ኤሪትራ ከነረጋግጻ ስለ ዘይንኽእል፣ ኣበርክቶኻ ክትገብር ብምምጻኻ ብሽመይን ብሽም ኩሎም ሰማዕትን የመስግነካ። የቐንየለይ። ንሎሚ ንዝመጽእ ዘሎ ቀዳም ክንራኸብ ኢና። ብሰዓት 2 ከምዛ ናይ ሎሚ መደብና ሒዝና ክንቅጽል ኢና። እተን ተሪፈን ዘለዋ ኣስተምህሮ ከዓ ሽዑ ክንቅጽል ኢና። እቲ ዘተና ከምኡ ጌርና ክንከይድ ኢና። ብጣዕሚ የመስግነካ። ቅድሚ ኩሉ እቶም ኣዳለውትን ዝዓደምኩምን የመስግን። ካልኣይ ነገር ከዓ ነቲ ዘቕረብክዎ ብዝበለፀ እንዳገለፅካ ስለ ዝሓገዝካኒ ብጣዕሚ ከመስግነካ ደሊ። ስለዚ ኩሉ ነቲ ዝገበርናዮ ዘተ ካብቲ ኣነ ዘቕረብክዎ ንስኻ ዝገለፅካዮ ንላዕሊ ኮይኑ እየ ረኺበዮ። ስለዚ የቐንየለይ። ምርኤካ ቶም ወር ሰማዕካ ቶም ምርኤካ ቶም ወር ሰማዕካ ቶም ምንትታጋ ኣፉካ እለግም ቱም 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 ቱም። ዘመን እኩይ ዓሌና ወፍትሕ ኣለብኡ ሕክም ዋባይ ተለየኸው ኢተትኣዝም ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም ኣና ላቱ ይኣዝም ወኣፉየ ይለግም እባዝር ወጻገም ንየሻዕብ ክትትመም እባዝር ወጻገም ንየሻዕብ ክትትመም ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ተጃርብ። ምን ሐርብ ዲብ ሐርብ ከፌና ከፌና ይንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሐልም። ሱቡር ልቅበል ከራሲ ወደላግል ኩርሲ ሐልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ሸዓብና ትበገሰ ትበገሳ ሐኾይ ላያዝ። ሸዓብና ትበገሰ ትበገሳ ሐኾይ ላያዝ። ሐቁ ባድግል ንብለስ ወደህ ለምትናገር። ፍትሕ ኒደው ዓዳለት ምና ሐልፈት። ኤሪትርየ ትከፌና ትከፌና ከፌ ኣድሕዲ ንዝረም። ኤሪትርየ ትከፌና ትከፌና ከፌ ኣድሕዲ ንዝረም። ምርኤካ ትም ወብሰምዓካ ትም፣ ምርኤካ ትም ወብሰምዓካ ትም፣ ምን ትትሃገ ኣፉካ እለክም። ትም፣ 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 ትም። ዘመን እኩይ ዓሌና ወፍትሕ ኣለቡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። እንደ ተርፈ መትካራብ ወእንደ ተርፈ ኣትፋራ፣ እንደ ተርፈ መትካራብ ወእንደ ተርፈ ኣትፋራ፣ ሸዓብ ሊደ ንየቱ ፍትሑ ሊደ ወለምራሕ፣ ውሕደት ኖሱ ለዓኸባ ወሸዕቡ ለትበኻርሕ፣ እግል ሰኔት ትትዓንደቕ ንትዓንደቕ፣ ለሃው ኣባይ ነፍራሕ። እግል ሰኔት ትትዓንደቕ ንትዓንደቕ፣ ለሃው ኣባይ ነፍራሕ። እግል ሰኔት ትትዓንደቕ ንትዓንደቕ፣ ለሃው ኣባይ ነፍራሕ። እግል ሰኔት ትትዓንደቕ